ሎማዓንቲ ጭካነ ሰራዊት ኤርትራ ዕላምኡን ሳዕቤናቱን ኣብ ዝብል ኣርእስቲ ምስ ኤርትራዊ ጸሓፋይ ዮሴፍ ገብረሂወት ዘተ ክህልወና እዩ። ቁሩብ ብዛዕባ ዮሴፍ፣ ዮሴፍ ገብረሂወት ንንውሕ ዝበለ እዋናት ኣብ መርበብ ሓበሬታ ኣዝመሪና.com ብዛዕባ ኢትዮጵያ፣ ኤርትራ፣ ከምኡ እውን ማእኸላይ ምብራቕ ዝተተሓሓዘ ስፍሕ ዝበለ ትንታነታት ዝህቡ ጽሑፋት፣ ከምኡ እውን ርዝን ዝበልን ዕምቆት ዘለዎም ጽሑፋት ብምጽሓፍ ዝፍለጥ ዮሴፍ፣ ሎማዓንቲ ካብ ሎስ ኣንጀለስ ጋሻና ጌርና ዓዲምናዮ ኣለና። ምሳና ጸኒሕኩም ንክትከታተሉና ቀዲመ ብኽብሪ ዝዕድም። ዮሴፍ ገብረሂወት፣ እንኳዕ ናብ ትግራይ ሃውስ ብደሓን መጻኻ። ብጣዕሚ ደስ ኢሉና ኣሎ ስለ ዝረኸብናካ። ኣወ፣ የቐንየለይ። ኣነ እውን እንደገና ዓዲምኩም ዝጸዋዕኩምኒ ብጣዕሚ የመስግን። ንሰማዕትና ከዓ ብጣዕሚ የመስግኖም። Thank you። ብጣዕሚ እየ ዘመስግን ዮሴፍ። እምበኣር ናብቲ ናይ ሎማዓንቲ ዕላልና ንምእታው፣ ብዛዕባ ጭካነ ሰራዊት ኤርትራ ተዛሪብካ፣ እዚ ኢልካ ክትዛረብ ወይ ከዓ ድማ እዚ ክትገድፍ ብጣዕሚ ኣዝዩ ኣሰካፊ ዝኾነ ኩነታት እዩ ዘሎ። እዚ ኣብ ትግራይ ዘሎ ሰራዊት ኤርትራ ወሪሩ ዘሎ። ኣብ ዝኾነ ቦታ ሰባት ይቐትል፣ ንብረታት ይዘርፍ፣ ንብረታት የዕንው፣ ንብረታት ይራሲ፣ ዘይወስዶ ነገራት ተሃልዩ ከዓ የቃፅሎ ኣሎ። ኮታስ ንኣቕሽሽቲ ከይተረፈ ይቐትል፣ ንደቂ ኣንስትዮ ይዕምፅ፣ ኣብ ዝኸዶ ቦታ ዝኸዶ እንስሳ ከይተረፉ እናቐተለ ይርከብ። ዘይቀትሎም ከዓ ይበልዖም ወይ ድማ ሓሪዱ ይበልዖም። ከምዚ ዓይነት ጭካነ ኣብ ደቂ ሰባት ተራእዩ ኣይፈልጥን ዝብሉ ብዙሓት ሰባት እዮም ዝዛረቡ ዘለዉ ብዛዕባ ሰራዊት ኤርትራ። ንሕና እውን ገሪሙና ኣሎ። ንምዃኑ ዮሴፍ፣ እዚ ከምዚ ዓይነት ጭካነ፣ እዚ ከምዚ ዓይነት ግፍዒ ዕላማ ይህልዮ ዶ? እንታይ እዩ ዕላምኡ ዝብሉ ብዙሓት ሰባት እዮም ዝሓቱ እሞ፣ እንታይ ይኸውን ዕላምኡ ትብል እስኻ? ብዛዕባ እዚ ናይ ኤርትራ ፖለቲካ ጥልቕ ዝበለ ፍልጠት ስለ ዘለካ፣ ዕላማ ይህልዎ ዶ ይኸውን ዮሴፍ? ኣወ፣ ምሳኹም ኮይነ ዝዕዘቦ ዘለኹ መጀመርያ ነገር፣ of course፣ ናይ ቀደም እንታይ ከም ዝነበሩ ኣብ ውሽጢ ኤርትራ ይኹን ኣብ ሜዳ ኤርትራ፣ ምናልባት ቁሩብ ካባኻ ዝያዳ ፈልጥ ትኸውን። ኣነ ግን ብዘየገድስ እንታይ ኢና ንርኢ ዘለና? እዚ ሕጂ ክትገልጾ ዝጸናሕካ ኢና ንርኢ ዘለና። ንሱ ከዓ እንታይ እዩ? እቲ ጭካኔ፣ መስደመም ዝኾነ ጭካኔ ነው። ምዝማት፣ ምስራቕ፣ ቁሚቶታት ምቅጻል፣ ከብቲ፣ እንስሳ ዘቤት ዘበለ ኩሉ ምቕታል፣ ባንክ ምዝራፍ፣ ፋብሪካታት ምብራስ፣ ዩኒቨርሲቲታት ምብራስ። I mean፣ ተራእዩ ይፈልጥን እዩ። ከምዚ ሲ ርኢናን ሰሚዕናን ኣይንፈልጥን። ዋላ ብግዜ ደርጊ፣ ዋላ ብግዜ ጃንሆይ ዝነበረ ጦር ሰራዊት ንፈልጦም ኢና እሞ፣ ብምንም ዓይነት እኳ ደኣ እንታይ ኮይኑ ይስምዓኒ፣ ሻዕብያ ኣብዘን ክልተ ወርሒ ብዝገበረተን ዝምታ ክትብሎ ትኽእል፣ ኢትዮጵያ ኣብ 30 ዓመት ዝፈጸመቶ ግፍዒ፣ በቃ፣ ከምዚ ብክልተ ሰለስተ ዕጽፊ ዳርጋ እያ ተዓጻጺፎም ኣለዎ ክትብሎ ትኽእል ኢኻ። ንምንታይ እዩ እዚ ነገር እዚ ኮይኑ ንዝብል ሕቶ፣ ቅድሚ ምእታውና እቲ ስእሊ ክረኣየና ማለት እዩ። እዚ ባርባራዊ ዝኾነ ሰራዊት ኣብ ታሪኽ ኢኻ ጥራሕ ትሰምዖ፣ ሞንጎል ገለ ዝበሃሉ ኣትዮም ኤውሮጳ ድዋዕዋዕ ከብልዎ ከለዉ፣ እዚ ኣብ ታሪኽ ጥራሕ ኢኻ ትሰምዖ። ኣብ ውሽጢ ኢትዮጵያ እንተኾነ እውን ኣብ ታሪኽ ናይ ኢትዮጵያ ክልተ ግዜ ብጉዲት ይበሃል፣ ብግዜ ጉዲት ከምኡ ነይሩ ይበሃል፣ ብግዜ ግራኝ ከምኡ ነይሩ ይበሃል። ብኡ ምኽንያት ከዓ ኣብ መንጎ ኣማእታት ዓመታት ሓሊፎ ዋላ እንተሃለዉ እኳ፣ ጌና እቲ ህዝቢ ብዛዕባ ጉዲትን ብዛዕባ ግራኝን ዝዛረብ ዘሎ። ስለዚ እንታይ ምበልኩ ኣነ፣ ናይ ሪኦት ተንታኒ እንድሕር ርኢኻ ኮይንካ፣ እዚ ቴድሮስ ጸጋየ ዝበላ መግለጺ ነይራ። መገረም ዝኾነት መግለጺ እያ፣ ግን ጽቡቕ ገይራ እያ ትገልጾም ነዞም ናህና፣ ነዞም ናይ ኤርትራ ወተሃደራት ማለት፣ ሰራዊት ማለት እዩ። ኣንበጣ ኢሉ እዩ ዝጽውዖም። ኣንበጣ ማለቱ ከዓ ምሽ ኣሎ፣ ምንም ነገር ዘይሓድጉ፣ ብኣልማማ ዝረኸብዎ ዝበልዑ፣ ዋላ ሓንቲ ጥብ ትብል ነገር ዘይገድፉ፣ ኣብ ድሕሪኦም ንሳቶም ምስ ሓለፍዋ ከዓ መሬት ኣብ ጥምየትን ኣብ ህልቂትን ይተኣትወሉ ኩነታት እዩ ዝፍጠር። ኣንበጣ እንድሕር መፂኡ፣ ትምህርቲ ኣንበጣ እንድሕር መፂኡ። እኳ ደኣ፣ እቲ ዝገርመካ፣ ኣንበጣ ኣብ ትግራይ ኣትዩ ኣሎ። ዝከረካ ተኮይኑ ብደቡብ ትግራይ ሲ መዓት ክልተ ሰለስተ ግዜ ዝኾነ ኣንበጣ ሓሊፉ ኣሎ። ሕጂ ኣብዚ እዋን እዚ፣ እቶም ናይ ብሓቂ ኣንበጣ ዝበልዕዎ ቦታ ዶ ይሓይሽ፣ እቲ ደቡብ ትግራይ፣ ወይስ እቲ ሰሜን ትግራይ፣ እቲ ናይ ኤርትራ ኣንበጣ ዝኣተውዎ እንድሕር ኢልካ፣ ሕጂ ብጥሜት ዝጥቃዕ ዘሎ እቶም ናይ ኤርትራ ኣንበጣ ዝኣተውዎ ቦታ እዩ። ምክንያቱ ምሕረት የብሎምን። እኽሊ ገለመለ ኩሉ ጽዒኖም ጸዓዒኖም ወሲዶም ጥራሕ ዘይኮነሲ፣ ነቲ ውኡ ዘሎ ኣቃጺሎም፣ ድሓር ከኣ እዚ ቀውዒ ስለ ዝኾነ፣ ነቲ ቁሚጣታት ኣቃጺሎም፣ ነቲ ዝተረፈ እኽሊ ኣቃጺሎም፣ እዮም ዝኸዱ ዘለዉ እዞም ሰባት እዚኣቶም። ብኸመይ ንገልፆም ነዞም ሰባት እዚኣቶም ድሕር ኢልካ፣ ገደብ የብሎምን። ገደብ ክብል ከለኹ ሲ ከምዚ ቀይዲ፣ ዝኾነ ሕብረተሰብ ቀይዲ ኣለዎ። ሃይማኖታዊ ቀይዲ ኣለካ፣ ባህላዊ ቀይዲ ኣለካ፣ ታሪኻዊ ቀይዲ ኣለካ። እዚኦም ግን ሕጊ ኣልቦ፣ ሕልና ኣልቦ፣ ባህሊ ኣልቦ፣ ታሪኽ ኣልቦ፣ ንብረት ከይተረፈ ኣልቦ እዮም። ምክንያቱ ዝሃረምረም ዘብሎም ዘሎ ሓደ ካብቲ ምክንያቱ ጥሙያት እዮም። ርኢኻዮም ኣለካ፣ ፈትሊ እዮም ዝመስሉ፣ ካብ ጥሙይ ሃገር እዮም መፂኦም። እዚታት ኣሎ ማለት እዩ። እቲ ካብ ኩሉ ዝገርመካ ከዓ ንቡር ገይሮም እዮም ወሲዶሞ ነዚ ነገር እዚ፣ ኣይሓፍሩን እዮም። ሕጂ ንምሳሌ እዚ መጀመርያ ኣነ እንታይ መሲለኒ ነይሩ፣ እዚ ይዘምቱ ኣለዉ፣ ንኣስመራ ተሰኪሞሞ ክስታይ ይኸዱ ኣለዉ ክብሉ ከለዉ፣ ዋእ ስቕ ኢሎም ድዮም ኣብ ሓደ ዝእክብዎ ዘለዉ ምሽ ኣለካ? እቲ መንግስቲ ሲ ኮነ ኢሉ ጥራሕ ፀይቑ ድዩ ዝብሎም ዘሎ እያ ነይራ እታ ሕቶ። ደሓር ግን እንታይ ኮይና ተረኺባ? እዞም ሰባት እዚኣቶም ንስድርኦም እዮም ዝሰዱ ዘለዉ። ዋላ ኣብቲ ኣብ ገለገለ ስእልታት እንድሕር ርኢኻ ኮንካ ኣብዚ ናይ ትራክስ ሓደ ሓደ ግዜ እዘን ማኪና ፅዕነት ተሰኪሞም ክኸዱ ከለዉ ኩላቶም እንታይ መለለይቶም? ሓንቲ ክስታይ ኣላቶም፣ ሓንቲ ከረጢት ኣላቶም፣ ፃዕዳ ዝኾነት ከረጢት ኣላቶም። ኣብኣ እዮም ዘእትውዎ ነቲ ዝሰረቕዎ፣ እቲ ንኣሽቱ ንኣሽቱ ማለት እዩ። ዓብዪ ዓብዪ ግደፎ፣ ፍሪጅ ወዲ ፍሪጅ ገለመለ ብኻልእ እዩ ዝኸይድ። እዚአን ግን ምንም ከይሓፈሩ፣ ሓደ ሰብ እዩ ዝነግረኒ፣ ትግራዋይ ነው፣ ካብ ዓድዋ ገለ ሓፍቱ ዝመፀት ማለት እዩ። ኣብ መቐለ ምስ ኣተወ ዘዛረበቶ እንታይ ይብል፣ ኣይሓፍሩን እዮም ከዓ ኢላ ነው። ከም ስርዓት እንታይ ይገብሩ ኢላ፣ እዚ ልክዕ ከምዚ ናይ ኣማዞን ፓኬጅ ኣለካ ምሽ፣ ክስታይ ይገብሩሉ፣ እዚ ታግ ገይሮም ነቲ ከረጢት ታግ ገይሮም ሽሞም ኣድራሽኦም ቴሌፎኖም ገይሮም ነቲ ሰብኣይ ነቲ ሒዝዎ ዝኸይድ ዘሎ በጃኻ እዚ ንሰበይተይ ኣብፅሓላ፣ እዚ ንደቀይ ኣብፅሓሎም፣ እዚ ነደይ ኣብፅሓላ ኢሎም እዮም ዝፅሕፉ። ብምንም ዓይነት ንቡርን ዘይንቡርን ዘይፈልጡ ፍጥረታት እዮም። ኣብ ልዕሊኡ ከዓ ፀይቂ ከዓ ፀይቂ። ምሳሌ ሕጂ ዓመፅ ሲ ውትድርና ኣብ ዘለዎ ቦታ ኩሉ ግዜ ዓመፅ ኣሎ። ይብዛሕ ይውሓድ ኣሎ ኩሉ ግዜ። ኣንኳይ ዶ ሕጂ 100,000 200,000 ዘጠቓልል ወታደራት ዘለዎ። ይኹን እምበር እዚኣቶም ንካህን ንጓልካ ተጋሃሳ ኢሎም ደድሕሪኡ እምቢ ምስ በለ ንሱ ንዕኡ ቀቲሎም ንዓኣ ከዓ ይጋሰስዋ። እቶም ዝጋሰስዋ ከዓ ብሙሉእ ብኩሎም እዮም። ሕሰቦ እሞ ኣቦኣ ሞይቱ፣ ኣቦኣ ቀቲሎም ንዓ ተጋሲሶም እዚ ኩሉ ግፍዒ የካይዱ ማለት እዩ። ኤኒወይ እዚ ኣለዎ ዶ እያ እታ ሕቶኻ ንስኻ ዘላ። እዚ ሲ ዕላማ ኣለዎ ዶ? ዋላ ስቕ ኢሉ በቃ ከም ሸፋቱ ቅጥዒ ዘይብሎም ፍጥረታት ኮይኖም እዮም እዚ ነገር እዚ ዝፍፀም ዘሎ እያ እታ ሕቶ። ኖ፣ ዕላማ ኣለዎ እየ ዝብል ዘለኹ። ምስቲ ኣብ ልዕሊ እቲ ዝገብርዎ ዘለዉ ብውልቆም ብውልቆም ዘደርኾም ዘሎ ስርቂ ይኹን ካልእ ይኹን ጨኸና ይኹን ገለሲ ብዓብዩ ግን ዕላማ ኣለዎ በቲ መንግስቲ ማለት እዩ። ዕላማ ኣለዎ። ይሂ እንተ ደኣ ኢልካኒ ቁሩብ ግዜ ክትበኒ ኢኻ፣ እዚኣ ሸሞንተ ዕላማታት ክነግረካ እየ። ሓደ፣ ከም ናይ ኩናት ስትራቴጂ እዮም ዝጥቀምሉ ዘለዉ። ምክንያቱ እዚኣቶም ብኩናት ሕጊ ኣይቅየዱን እዮም። እዚ ብዓለም ዝፍለጥ ኩናት ሕጊ፣ ንሰላማዊ ሰብ ናብኡ ትተኩሱ፣ መዳፍዕ ናብ ከተማታት ኣይትተኩሱ፣ ንእሱር ብፅቡቅ ጌርኩም ሓዝዎ ገለ መለ ዝበሃል እዚ ብምሉእ እዚ ንዕኦም ኣይምልከቶምን እዩ። እንታይ እዮም ዝገብሩ ዘለዉ ሕጂ? ኣብ ዝኣተውዋ ቦታ ነቲ ፀላኢ ከም ዝሽግሮ። ምክንያቱ እንተ ደኣ ሓደ ካብቲ ምሳሌ ንወያኔ ዝሽግሮም እንታይ እዩ ነይሩ? ካብ ከተማታት እውን ከንሰሓቡ ዘገደዶም በቃ እቲ ኣርቲላሪ ትኽ ኢሉ ናብቲ ከተማ እዩ ከም ዝድብድብ ይገብርዎ፣ ኣይግድሾምን እዩ። ኩናት እንድሕር ተፈፂማ ከዓ ኣብ ድሕሪኣ እንታይ ኣላ? ኩሉ ግዜ ጅምላ ቅትለት ኣላ። ናዳ ምናዳ እንድሕር ተሳዒሮም ኩሉ ግዜ ብዘይ ኣይ ሚን ኢንቫሪያብሊ ኣላ፣ እታ ቅትለት ኣላ። ሕጂ ከም ምንታይ ገይሮም ይጥቀሙላ ኣለዉ ማለት እዩ? ከም ስልቲ ኩናት፣ ከም ስትራቴጂ ዝኾነ ስልቲ። ምክንያቱ እቲ መዓት እንታይ ይገብርዎ ኣለዉ? ሕራይ ይበሉ፣ ተኩስልና ጥራሕ ናባና፣ ንህዝብኹም ኢና ንውድእ ዝዓይነቱ እዩ። ስለዚ እዚ ነቲ ናይ ወያኔ ሰራዊት፣ ነቲ ናይ ህዝቢ ትግራይ ሰራዊት ኣሸጊርዎ ከም ዘሎ ንርዳእ ማለት እዩ። እታ ካልኣይቲ ብዓባያ እዞም ህዝቢ እዚኦም ሕሰቦ ንሓደ 50 60 ሽሕ ዝኾኑ ኣትዮም እንድሕር ኮይኖም ኣብ ውሽጢ ትግራይ እዚኦም ክኣትዉ ከለዉ ሻዕብያ ተሸጊራ ነይራ። ተሸገረቶ ሽግር ከዓ እንታይ ነይሩ መስለካ? ንሕና ሕራይ እዚኦም ሰባት እዚኣቶም እንድሕር ኣትዮም ኣብቲ ውሽጢ ሲ እንታይ ውሕስና ኣለና? ምክንያቱ ቅድሚ ሕጂ ካብ ኤርትራ ዝወፀ ዝተመልሰ ሰብ የለን። ናይ ኤርትራ መንእሰይ ኮይኑ ካልእ ኮይኑ በቃ ኣጋጣሚ እንድሕር ረኺቡ ምጥፋእ እያ፣ ካብ ሻዕብያ ምጥፋእ እያ። ከምኣ ንኸይትፍጸምሲ እንታይ ውሕስና ኣለና? እዞም ነእትዎም ዘለና ወተሃደራት ከይሃድሙናሲ እንታይ ውሕስና ኣለና እዮም ገይራ። እንታይ እዮም ገይሮም ሕጂ መስለካ ነዚኣ? እምበኣር ንትግራይ ስሕበት ዝኾነሉ ምኽንያት ኩሉ ክነጥፍኦ ኣለና። ንምሳሌ ዝዓነወት ትግራይ፣ ዝደኸየት ትግራይ፣ ሰላም ዘይብላ ትግራይ፣ ቅሳነት ዘይብላ ትግራይ እንተ ደኣ ፈጢሮም ንሳቶም ባዕላቶም እንታይ ይገብሩ ኣለዉ? ንኽትሕወሳ ክትስሕበካ እትኽእል ትግራይ ኣይኮነትን ማለት እዩ። ሕጂ እቲ ወተሃደር ከይፈተወ ምስታ ዝኸዳ ምሻለካ ምስቶም ሰራዊቱ ካብኣ ክሃድም ወይ ከዓ ክኸይድ ኣይፍትንን ማለት እዩ። ምስኣ ተተሓሒዛ እውን እንድሕር ኣስተብሂልካ ኣላ ኮይንካ እዞም ናይ ነቲ ቀልጢፎም ነቲ ናይ ስደተኛታት ኣትዮም እዚ ኩሉ ዘስካሕክሕ ግፍዒ ዝፈፀሙሉ ምክንያት ከዓ እንታይ እያ ነይራ? ስደተኛታት ክትኮኑ እውን ኣይትሕሰቡ። ምክንያቱ ረእይዎም ንሳቶም ዝኾኑ ዘለዉ፣ ረእይዎም ንዓኣቶም ዝጎንፎም ዘሎ። ስለዚ ስደተኛ ንክትኮኑ እውን ኣይትኽእሉን ኢኹም እያ ነይራ። ሕራይ ብትግራይ ጌርካ ከ ናብ ካልእ ምውፃእ ናበይ እሞ? ኢትዮጵያ ክትወፅእ ኣይክእልን ምዃኑ ወተሃደር ኮይኖም ከዓ ናብ ሱዳን ገለመለ ከዓ ክትከይድ ኣይትኽእልን፣ ተዓፅያ እታ መንገዲ። ስለዚ እንታይ እዮም ገይሮም ማለት እዩ? ክትልከፍ ዘይትኽእል ትግራይ፣ ከተቕንኣካ ዘይትኽእል ትግራይ ኣብ ባይታ ፈጢሮሞ ማለት እዩ። ሕጂ ሕሰብ፣ ንምሳሌ እንድሕር ኣስተብሂልካ ኮንካ ሕጂ ብግዜ እዚ ምስ ሱዳን ኩናት ምስ ተላዕለ እንታይ እዮም ዝገብሩ ዘለዉ? መብዛሕቶም እቶም ናይ ኤርትራ ወተሃደራት ዕማም ናይቶም ኢትዮጵያውያን ይሕዝሎም። እቶም ኢትዮጵያውያን ከኣ ንገምገም ሱዳን ይኸዱ ኣለዉ። ንምንታይ ኢልካ እንድሕር ሓቲትካ፣ ኣብ ገምገም ሱዳን እንድሕር ኮይኑ እዚ ዝገብርዎ ዘለዉ ዘይምህዳም ኣብ ኤርትራ ኣይሰርሕን እዩ ማለት እዩ። ኣብታ ኣብ ውሽጢ ትግራይ ኣይካሃድሙን እዮም እዞም ሰባት እዚኣቶም። ምስ ሱዳን ምስ ዝገጥሙ ግን እቶም ኣብ ኤርትራ ዘለዉ ወተሃደራት መዓት ካብኣቶም ክሃድሙ ይኽእሉ እዮም። ሓደ እቲ መንእሰይ እቲ ግደፎ፣ እቲ እርግ ዝበለ ኩሉ ግዜ ኣብኡ እዩ ዝኣርግ። እቶም መንእሰይ ሕጂ ሳዋ ኢሎም ኣውፂኦም ኣእትዮሞም ዘለዉ እሶም ብምሉኦም ክኸዱ እዮም ንሱዳን። ምክንያቱ ይፈልጡ እዮም ኖ ኣብ ውሽጢ ሱዳን ኣትዮም እንታይ ክገብሩ ከም ዝኽእሉ ይፈልጡ እዮም። እሱ ጥራሕ ከ ኣይኮነን፣ መብዛሕትኡ ሕጂ እቲ ወተሃደራት ናይ ኤርትራ ምናዳ ኣብቲ ታሕቲ ኣብቲ ተራ ወተሃደርነት ዘሎ ካብ መታሕት ዝመፀ ህዝቢ እዩ። እዚ ህዝቢ መታሕት ከዓ ንሱዳን ፅቡቅ ገይሩ ዝፈልጦ ህዝቢ እዩ። ብቐሊሉ መሊቑ ክጠፍእ ዝኽእል ህዝቢ እዩ። ስለዚ እዚ ስለ ትፈልጥ ሻዕብያ ሕጂ እንታይ እያ ትገብር ዘላ? ኣብ ትግራይ ክሕዞም ኣለኒ፣ ንዓኣቶም ግደ ናይ ኢትዮጵያ ክሕዘላ ኣለኒ፣ ኢትዮጵያ ግን ንቕድሚት ትኸድ ትብል ኣላ ማለት እዩ። እታ ሳልሰይቲ ምኽንያት ከ እንታይ መስለካ? እዞም ሰባት እዚኣቶም እዞም ናይ ኤርትራ ሰራዊት ኣብ ኣገልግሎት ዝነበሩ ንብዙሕ ዓመታት ኣብ ዕፅውቲ ኤርትራ፣ ኣብ ዕፅውቲ ኤርትራ ጥራሕ ዘይኮነሲ ካብታ ዕፅውቲ ኤርትራ እውን ኣብ ውሽጢ ዕፅውቲ ቦታ ኣብቲ በረኻ ተዳጒኖም ዝነበሩ ህዝቢ እዮም እዚኣቶም። ሕጂ ምስዚኦም ዋላ ምስቲ ህዝቢ ከተማ ንኸይላገቡ ምስቲ ካልእ ህዝቢ ንኸይራኸቡ ኢላ ዘቐመጠቶም ኣብቲ በረኻ እዮም ነይሮም ማለት እዩ። ሕጂ እዞም ህዝቢ እዚኦም እምበኣር ንትግራይ እንድሕር ኣትዮም እሞ ከዓ ንውሕ ዝበለ እዋን እንድሕር ፀኒሖም ኣብኡ ናይ ሰብ ባህሪ እዩ ኖ ምስ ገለ ትፋለጥ፣ እንዳ ድኳን ትኸይድ፣ እንዳ ስዋ ትኸይድ፣ እንዳ ሻሂ ትኸይድ። ሕጂ ከምኡ እንድሕር ክትገብር ጀሚርካ እንታይ ትገብር ኣለኻ ማለት እዩ? ናብ ካልእ ትልወጥ ኣለኻ ማለት እዩ። ምክንያቱ እታ ሻዕብያ ትደልዮም ፍጥረት ኣይክኾኑን እዮም ማለት እዞም ሰባት እዚኣቶም። ስለዚ እንታይ እያ ገይራ ሻዕብያ? እታ ዕፅውቲ ኤርትራ ተሸኪሞማ ናብ ክስታይ ከም ዝኣትዉ ንትግራይ ከም ዝኣትዉ ገይራቶም ማለት እዩ። እዛ ዕፅውቲ ኤርትራ ሲ ሒዞማ ንትግራይ ከም ዝኣትዉ ገይራቶም። ከመይ እንድሕር ኢልካኒ ምስ ህዝቢ ትግራይ ዘለዎ ብጣዕሚ ጨካን ዝኾነ ክስታይ ስለ ዘካየዱ ብህዝቢ ትግራይ ከም ዝፅልኡን ከም ዝፍርሑን ገይራቶም ማለት እዩ። እንታይ ተተኺሉ ሕጂ? መንደቕ ኣብ መንጎ ሰራዊት ኤርትራን ኣብ መንጎ ህዝቢ ትግራይን ሓፍ ዘይብል ሴፍ ዘይብል መንደቕ ክትተክል ክኢላ ሻዕብያ ማለት እዩ። ሕጂ እምበኣር እታ ዕፅውቲ ኤርትራ ሒዞማ ከይዶም ኣይትፈርሕን ማለት እዩ። ምንም ዓይነት ምስ ህዝቢ ትግራይ ኣይክራኸቡን እዮም እዞም ሰባት እዚኦም ማለት እዩ። እታ ራብዐይቲ ከዓኒ ነዛ መንደቕ እዚኣ ኣብ መንጎ ህዝቢ ሰራዊት ኤርትራን ኣብ መንጎ ህዝቢ ትግራይን ጥራሕ ዘይኮነሲ ንመፃኢ እንኮላይ ዝዓለመት ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን መንደቕ ምትካል ሴፍ ዘይብል ፅልኢ ተኺልካ ብድሕሪ ሕጂ ክልቲኦም ክራኸቡ ከም ዘይክእሉ ምግባር። እዚኣ ከዓ እታ ራብዐይቲ ዕላማ እያ። ምክንያቱ እንታይ እያ ትብሎም ዘላ ንህዝቢ ኤርትራ ማለት እዩ? ረአዩ፣ ኣብዚ ኩሉ ደም ኣቲኹም ኢኹም፣ ኣብዚ ኩሉ ጭኸና ኣቲኹም ኢኹም። ድሕሪ ሕጂ ምስ ህዝቢ ትግራይ ብሰላም ይኹን ብካልእ ይኹን ገለ ክትነብሩ ኢልኩም ኣይትሕሰቡ። እያ እታ ናታቶም ክስታይ ማለት እዩ። እታ ሓሙሸይቲ፣ መብዛሕትኡ ግዜ እዞም ተጋሩ ክዛረቡ ከለዉ እንታይ እዮም ዝብሉ? ንገሊኦም ማለት እዩ፣ ደፊሮም ሓቲቶሞም ማለት እዩ። ዋ፣ እንታይ ማለት ኢኹም ከምዚ ትገብሩና ዘለኹም ክንብሎም ከለና ሲ፣ ሕነ ናይ 1998፣ ትሽዓተ እንተኮይናት ዝነበረ ሕነ ኢና ንፈዲ ዘለና ይብሉና ኢሎም ነው። እዚኣ ገለ ሓቅነት ክህልዋ ክእል፣ ግን ምልእቲ ምልእቲ ይኮነትን እዚኣ ሓቅነት። ምክንያቱ እቲ መንግስቲ ነዛ ናራቲቭ እዚኣ ይደልያ እዩ። ከምዚኣ ኢሎም ንክዛረቡ ዝደልየላ ምክንያት እንታይ እዩ እንተ ኢልካኒ፣ እንታይ እዩ ዝብል ዘሎ? ንህዝቢ ኤርትራ ይኹን ዋላ ነቶም ናቱ ሰራዊት እንታይ እዩ ዘሎ? ንሕና ብክሶ እዛ ወያኔ ብ1998፣ 99 ኩናት እንተዘይትኸፍተልና ነይራ፣ ካብዚ ዘለናዮ ደሓን ዝኾነት ዓዲ፣ ሃብታም ዝኾነት ዓዲ፣ ሰላም ዝኾነት ዓዲ፣ ቅሳነት ዘለዋ ዓዲ ክንፈጥር ምኸኣልና ነይርና። እዚኣ እታ ንሳቶም ከምኡንዋ ደልዮም ዘለዉ ነቲ ህዝቢ ማለት እዩ፣ እዛ ናራቲቭ እዚኣ። ምክንያቱ ንሳቶም ኣብዘን ውሽጢ 20 ዓመት እዚኣተን ነታ ኤርትራ ድዋዕዋዕ ዝበለት ሃገር፣ ዘይትልከፍ ሃገር፣ ድኻ ሃገር፣ ሰብ ክነብረላ ዘይኽእል ሃገር፣ ቆልዑት ሃፅ ኢሎም ዝጠፍኡላ ሃገር ስለ ዝፈጠሩ፣ እዚኣ ምኽንያት እዚኣ ንሕና ብናህና በደል ዘይኮነስ ብናይ ወያኔ በደል እዩ ዝብል ናራቲቭ ንክትዓቢ፣ ንሳ ክትወሓጠሉ ነቲ ህዝቢ ኤርትራ ስለ ዝደልይዋ ዘለዉ እዮም ነዛ ነገር እዚኣ ዝገብርዋ ዘለዉ ማለት እዩ። ሻድሸይቲ፣ burning the bridges ትበሃል ብናይ ፍሬዝ ኣላ ብናይ እንግሊዝኛ። እንታይ ማለት እያ እዚኣ? እቲ ነቲ ንስኻ ዝነበረካ፣ እንታይ ዝበሃል እዚ ብሪጅስ ነው እንዳፍረስካ ኢኻ ትኸይድ። ምክንያቱ ንድሕሪት ንኸይትምለስ። ንምሳሌ ኢሳያስ ፍሉጥ እዩ በዚ ነገር እዚ። ኢሳያስ ኩሉ ግዜ እንታይ እዩ ዝገብር? ንድሕሪት ንኸይምለስ ኢሉ እቲ ዘራኽቦ ዝነበረ ድልድላት ብምሉኡ እንዳፍረሰ እዩ ዝኸይድ። ሕጂ እንታይ እዩ ገይሩ ዘሎ? እዚ ብምሉኡ ብርቱዕ ዝኾነ ግፍዒ ኣብ ውሽጢ ትግራይ ብምፍናው እንታይ እዩ ዝገብር ዘሎ? ንሱ መምለሲ የብሉን። ምክንያቱ እዛ ነገር እዚኣ እንድሕር ዘይተዓዊቱ ናቱ ተወዲኣ ማለት እያ። ናቱ ታሪክ ኣብዚኣ እያ ትውዳእ። ንህዝቢ ኤርትራ ግን እንታይ እዩ ዝብሎም ዘሎ መስለካ? ናተይን ናትኩምን ብሓንሳብ ተተሓሒዘን እየን ዘለዋ። ኣነ ጥራሕ ኣይኮንኩን ዝጠፍእ፣ ንስኹም እንኮላ ኢኹም ክትጠፍኡ። ምክንያቱ እዚ ኩሉ ግፍዒ ፈፂምኩም ብድሕሪ ሕጂ ክምሕሩና እዮም ኢልኩም ክትሓስቡ እንድሕር ኣሊኹም ፅሉላት ክትኮኑ ኣለኩም። ስለዚ ናቱ ምህላው ምስ ናይ ኤርትራ ወይ ከዓ ምስ ናይ ህዝቢ ኤርትራ ምህላው ኣተሓሒዝዋ ማለት እዩ። ሕጂ ነቲ ህዝቢ ኤርትራ እንታይ እዩ ዝብሎ ዘሎ? ብምሉእ ሓይልኻ ተዋጋእ፣ ምክንያቱ መምለሲ እውን የብልካን፣ ንስኻ እውን መምለሲ የብልካን ይብሎ ኣሎ ማለት እዩ። እታ ሻውዐይቲ እዛ ዝብለካ ዘለኹ በርኒንግ ብሪጅስ ኮይና ግን ኣብ ምንታይ እያ ትውዕል? ኣብ ኣብይ። ንኣብይ ከዓ እንታይ እዩ ዝብሎ ዘሎ መስለካ? ናተይን ናትካን ምህላው እውን ተተሓሒዘን እየን። ድሕሪ እዚ ኩሉ ግፍዒ መምለሲ የብልካን ንስኻ እውን። መጀመርያ ኣፍቂድካዮ ኢኻ ነቲ ግፍዒ እቲ። ካልኣይ ከዓ ብወገንካ እውን መዓት ካልእ ግፍዕታት ትፍፀም ኣሎ። ግን ክዕረቕ እየ፣ ኣብ መንጎ ገለ ክገብር እየ፣ ተሸጊርዎ ንምሳሌ ምሽ ኣለካ። እዚ ኩናት እንድሕር ነዊሑ ወይ ፕሬሸር እንድሕር ገይሮምሉ ብወፃኢ ገለ ከምኡ ዕርቂ ገለ መለ ኢልካ ከይትሓስብ፣ ምክንያቱ ናተይን ናትካን ተተሓሒዘን እየን። ምሳይ ትለምዕ ምሳይ ትጠፍእ እዩ ዝብሎ ዘሎ ንዕኡ ከዓ። እዚኣ ብምሳሌ ገይረ ክነግረካ። ቀደም ኣብዚ ኣብ ሎስ ኣንጀለስ ኣብ ዘለኹ ቦታ ብጣዕሚ ሓያላት ዝኾኑ ጋንግስ ነይሮም። እቶም ጋንግስ እቲኣቶም እንታይ እዮም ዝገብሩ ነይሮም መስለካ? ኢኒሽሽን ክገብሩ ከለዉ፣ ኢኒሽሽን ማለት ሲ ሓድሽ ሰብ እንድሕር መፂእዎም ከመይ ጌርካ ትምልምሎ እያ ዘላ፣ ከመይ ጌርካ ትፍትኖ፣ ይጠቅመና ድዩ ኣይጠቅመና፣ ይረብሕ ድዩ፣ ምሳና ኣትዮ ክሰርሕ ይኽእል ድዩ ኣይኽእልን ንዝብል ሕቶ እንታይ ይገብርዎ ነይሮም ኢሎምኻ? ሓቂ ይኹን ሓሶት ይኹን ብዘየገድስ ነታ ጥራሕ እታ ምሳሌ ውሰዳ። ብመኪና ገይሮም ምሸት ክኸውን ከሎ ብመኪና ገይሮም ሒዞሞ ይኸዱ እሞ እቲ ናታ ሄድላይት የጥፍእዎ፣ እቲ ልቺ ናታ ኣብ ቅድሚት ዘሎ እቲ ብርሃና የጥፍእዎ። ፀልማት ስለ ዝኾነ ከዓ እንታይ እዮም ዝገብሩ እቶም ዝርእይዎም ሰባት፣ እቶም ካልኦት ድራይቨርስ ረሲዕዎ እዮም ዝብሉ፣ ረሲዕዎ እዩ እሞ ኢሎም ከምዚ ብልጭ ብልጭ የብሉሉ። ምክንያቱ ኣየብራህካያን ኣሎ መኪናኻ ማለት እዩ። ከምኣ እንድሕር ገይሮም ተኩሰሉ ይብልዎ። ንዑ ነቲ ከምኡ ዝገበረ ተኩሰሉ ይብልዎ። ንምሳሌ ሕጂ እንታይ እዮም ዝገብሩ ዘለዉ? ነቲ ክሕግዞ ዝደለየ ሰብ እንተ ደኣ ክትኩስ ክኢሉ እዚ በቂዑ ኣሎ ማለት እዩ። ወዲ ጋር ንዝፀልኦ ሰብ ብቐሊል ክትኩስ ይኽእል እዩ። እዚ ግን ሕልንኡ ዘየፍቅደሉ ነገር እዮም ግበር ዝብልዎ ዘለዉ። ንዓኣ ክጥሕሳ እንድሕር ክኢሉ፣ ነታ ሕልንኡ ጥሒሱ ክገብራ እንድሕር ኮይኑ፣ በቃ ወድታ ናይ ብሓቂ እቲ ወዲ ማሕበር ናይታ ጋንግ ይኸውን ኣሎ ማለት እዩ። እዚኣ እዩ ዝገብሮ ዘሎ ንኣብይ ቴስት እያ እዚኣ። ምክንያቱ እዚ ኩሉ ግፍዒ ክገብር ከሎ ኣብይ ብሒም ክብል ኣይክእልን እዩ። እንታይ ዝገብሮ ዘሎ ሕጂ ቴስት ይገብሮ ኣሎ ማለት እዩ። ካብኡ እንዮ በቃ ወዲ ማሕበር ኣትዩ ኣሎ፣ ናቱ ማሕበር ኣትዩ ኣሎ ማለት እዩ። መምለሲ የብሉን ኣብይ እውን ማለት እዩ። እታ ሻሙነይቲ ግን ብዓባያ ትግራይ ንምፍራስ እዩ። ትግራይ ንምፍራስ ክንብል ከለና ቶታል ዎር፣ ቶታል ዎር ማለት ከዓ እዚ ብኩሉ መዳያት ኩናት ትኸፍተላ ንትግራይ። ሓደ ንመሪሕነታት ከተጥፍኦ ትገብሮ ከም ትገብሮ፣ እዚ ንመሪሕነት ዝጓየሉ ዘሎ ምክንያት ንሱ እዩ። ክልተ ምሁር ናይ ትግራይ ዋላ ብሙሉእ ተደጥፋእካዮ ዲግሬድ ክትገብሮ ከም ትክእል ኣለካ። ከም ዘይትትስእ ጌርካ ነቲ ምሁር ናይ ትግራይ ከተዕንዎ ክትክእል ኣለካ። እቲ ዩኒቨርሲቲታት ገለመለ ዘጥፍእዎ ዘለዉ ስቕ ኢሉ ኣይኮነን፣ ንዕኡ እንኮላይ ዝዓለመ እዩ ማለት እዩ። ሳልሰይቲ ንምዕባሌ ትግራይ ብምሉኡ ከተፍርሶ ክትክእል ኣለካ። እዚ ኩሉ ዘፍርስዎ ዘሎ ፋክቶሪታት በል ኮታ ርኢኻዮ ኣለኻ፣ እንታይ ኢልካ ክዛረበሉ ብምልእታ ነታ ትግራይ እቲ ምዕባሌታታ ዘጥፍእዎ ዘለዉ ከዓ ሓደ ንሱ እዩ። ሳልሳይ ንቅርስታት ትግራይ፣ ቅርስታት ትግራይ ክብል ከሎ ከዓ ናይ ታሪክ ቅርሲ ኣሎ፣ ናይ ሃይማኖት ቅርሲ ኣሎ፣ ዝኾነ ካልእ ቅርሲ። እዚ ኣድኪኻ ከዓ ሶውል ናይ ትግራይ ነቲ መንፈስ ናይ ትግራይ ከይተረፈ ክዓኑ ከም ዝኽእል ክትገብሮ ክትክእል ኣለካ። እታ መጨረሻ፣ እታ ሓሙሸይቲ ከዓ ንመሬት ትግራይ ከዓ ከመይ ጌርካ ትቆራርፃ። እዚ ዝገብርዎ ዘለዉ ሕጂ ኣምሓራ ብደቡብ ብምዕራብ፣ ኤርትራ ከዓ ካብቲ ናተይ እትብሎ ዝነበረት ንላዕሊ እኳ ደኣ ውሽጢ ኣትያ መሬት ትግራይ ክትጎብጥ፣ እዚ ኩሉ ዝገብርዎ ዘለዉ ከዓ መሬታ ከዓ ጨራሪምካ ከመይ ጌርካ ትሸራርፋ ማለት እዩ። ኣብ መጨረሻ ከዓ ንህዝቢ ትግራይ ከዓ ብህልቂት ጀኖሳይድ ኢልና ሕጂ ንዛረበሉ ዘለና ብጥምየት ኣመኽኒኻ ከመይ ጌርካ ንህዝቢ ትግራይ ከዓ ተህልቆ። እዚአን ሕጂ ብምሉአን የተግብረን ኣሎ በዚኦም ጨከና ናይ ኤርትራ ሰራዊት እንድሕር ርኢናዮም ኮይና ኩለን እየን ነዚአን ዘተግብርወን ዘለዉ ማለት እዩ። ስለዚ ኣብዚ እተን ሸሞንተ ዝበልኩኻ ወዲኤን ኣለኹ። ንዑ ተኸታታሊ ዝኾነ ሕቶታት ተሊካ። ዮሴፍ፣ ሕራይ እዚ ገሊፅካልና ኣለኻ። ብፍላይ ድማ እቲ ንኣብነት እቲ ክሰዓሩ ከለዉ ጅምላዊ ቅትለት ምፍፃም ዝብል፣ ንኣብነት ዕለት 21 ሕዳር 2013 ዓመተ ምህረት ኣብ ዕዳጋ ሓሙስ ማርያም ዳንገላት ዝፈፀምዎ 165 ሰባት ኣብ ሓደ ቤተክርስትያን ውሽጢ ቀቲሎሞም። ኣብ ሓንቲ ቤተክርስትያን ውሽጢ ኣብ ሓንቲ መዓልቲ ማለት እዩ፣ ብዓለማ ናይ ማርያም መዓልቲ ዝቐተልሎም ምክንያት ድማ ኣብቲ ከባቢ ሚሊሻ ይሓልፉ ስለ ዝነበሩ ኣብቲ ከባቢ ምስ ሚሊሻ ትግራይ ድሕሪ ኩናት ምኽፋቶም እዮም ከይዶም ኣብቲ ቤተክርስትያን እቲ ህዝቢ ዝጨፍጨፍዎ 165 ሰባት ዝቐተሉ። ካሊእ እዚ ኩሉ ካብ በልካና ዮሴፍ፣ መበቀል ከለዎ ዶ መንቀሊ ኣለዎ ዶ? እዚ ፅልኢ እዚ ሲ ካበይ እዩ መፅዩ? እዚ ከምዚ ዓይነት ሰይጣናዊ ስራሕ ዝሰርሑ ዘሎ ሰራዊት ኤርትራ እንታይ እዩ መበገሲኡ? መንቀሊ ከለዎ ዶ? እናገለፅናዮ እዚ ፅልኣት ወይ ከዓ እዚ ሰይጣናዊ ስራሕ እዚ። ፅቡቅ ኣለኻ። እንታይ ክብለካ ዘለ ይመስለካ? እዚ ነገር እዚ ሓንቲ መለለይ ኣላታ። ነዘን ክንዛረበለን ዝፅናሕኩ ነገራት ሓንቲ መጥመሪት ኣላታ። እታ መጥመሪት እንታይ እያ? ብምሉአን እዚአን ኣብ ህዝቢ ኤርትራ ዘውዕልዎ ዝነበሩ ነገር እዩ ነይሩ። ክንድኡ ኣይዓብን ይኸውን፣ ገሊኡ ይበዝሕ ወይ ከዓ ካልእ ማልእ መዳያት ክህልዎ ይኽእል ይኸውን። ግን ብምሉአን እየ ዝብለካ ዘለኹ፣ እዘን ዝተገብራ ኣብ ውሽጢ ኤርትራ ዝገበርዎ እዩ። ንምንታይ እንድሕር ኢልካ ምሽ ኣለካ፣ እንታይ እዮም እዞም ሰባት እዚኣቶም ሲ ካበይ ኣምፂኦሞ እቲ ጨኻና ኣገር በለ እንድሕር ኢልካ ናበይ ኢና ክንከይድ? እዞም ሰባት ሕሰብ ንስኻ ን20 ዓመት ዝኣክል ኣብ በረኻ ኣቐሚጡ ዘቐመጦም ህዝቢ እዮም ዘለዉ ኖ። ልክዕ ከምዚ ኣምፂኦም ካብ ከተማታት ኣውፂኦም ብሚእቲ ሽሓት ዝኾኑ መንእሰያት ኣውፂኦም ብኣምሳያ ሻዕብያ ምሻለካ ነታ ኣብ ሳሕል ዝነበረት ሻዕብያ ብኣኣ ብኣምሳያ ተጋዳላይ ከመይ ጌርና ንሰርሖም ነዞም ሰባት እዚኣቶም ኢሎም እዮም ኣምፂኦም። እዚኣ ከዓ እንታይ ማለት እያ መስለካ? ኣብ ነዊሕ ትንተና ከይኣተኹ ክበታተኽ ኣለዎ። ካብ ስድሮም ክብተኽ ኣለዎ እቲ ርክብ ምስ ስድሮም ዘለዎ፣ ምስቲ ሕብረተሰቦም ዝነበሮ ርክብ ክብተኽ ኣለዎ፣ ምስ ሃይማኖቶም ዝነበሮ ክብተኽ ኣለዎ። ኮታ ምስ ዝኾነ ማሕበራዊ ምርኻብ ዝነበሮም ኩሉ ተበቲኹ በይኖም ውልቀ ሰብ ኮይኖም ኣብታ በረኻ እንድሕር ሰፊሮም ሻዕብያ ንኽትውንኖም ይቐለላ ማለት እዩ። ምክንያቱ ውልቀ ሰብ ኮይኖም እዞም ሰባት እዚኣቶም መራኸቢ የብሎም፣ ምስ ዝኾነ ታሪክ የብሎም፣ ባህሊ የብሎም፣ ሕልና የብሎም። ነዚ ከምዚ ዓይነት ፍጥረት እያ ንሳ ብኣምሳያ ተጋዳላይ ዝብለካ ዘለኹ። ምክንያቱ ኣብታ ሳሕል ከማ ገይሮም እዮም ተሰሪሖም እቶም እቲ ጨኸና ካብኡ እዮም ኣምፂኦሞ ማለት እየ። እዚ ግን ኣብ ምንታይ ክንሪኦ ንኽእል መስለካ? ኣብ ግብሪ ክንሪኦ ንኽእል ኢና። ገለ ገለ ክጠቕሰልካ ካብቲ ሕጂ ንምሳሌ እዛ ዝበልካያ ኣብ ማርያም ደገላት እያ መስለኒ ዝተፈፂማ። እወ። እዛ ሕጂ እዛ ዝበልካያ እንድሕር ወሲድካያ፣ ካበይ እዮም ኣምፂኦሞ እዚ ድፍረት እዚ? ተረዲኻላ? ቀደም ሲ ኣብ ሓበሻ ዓለም፣ ተረዲኻኒ? ቀደም ኩናት ይግበር፣ ደጃዝማት ክስቶ ምስ ደጃዝማት ክስቶ ገለመለ ተባሂሉ፣ ዋላ ሃፀ ዮሃንስ፣ ሃፀ ቴዎድሮስ ገለመለ። ግን ሲ ኣብ ናይ ሓደ ቦታ ከይድካ ሲ ቤተክርስትያን ኣይትደፍርን። እኳ ደኣ ተጠንቂቖም እዮም ዝፈርሑ ነይሮም እቶም ናይ ቀደም ዝነበሩ ሰባት፣ ኖ? ነተን ኣድባራት ኣይደፍርወንን እዮም። ምክንያቱ ነተን ኣድባራት፣ ነተን ቤተክርስትያናት ናይ ኩላህና እዩ ኢሎም እዮም ዝኣምኑ ነይሮም። ነቲ ቅርስታት እውን ኣምሓራ ተኾነ እውን፣ እቶም ኣምሓሩ ዝመፁ ዝነበሩ ናብ ትግራይ ወይ ትግራይ ናብ ዓዲ ኣምሓራ ዘሚቶም ዝኸዱ ዝነበሩ፣ በቲ ናይ ቀደም እዩ ዝለካ፣ በቲ ፊውዳል ስርዓት፣ ነቲ ኣይደፍርዎን እዮም። ነዚ ኣብ ሓንጎሎም ኣይመፀሎምን እዩ፣ ነቲ ናይ ሃይማኖታት ቅርሲ ወይ ናይ ታሪክ ቅርሲ ንምድፋር። ምክንያቱ ናይ ኩልና እዩ ኢሎም ስለ ዝግምቱ። እዚኦም ግን ፍልይ ዝበሉ እዮም። ነዚ ቀይዲ እዚ በቲኾሞ እዮም ቀደም። ሕጂ ሕሶ ካበይ እዮም፣ መዓስ እዮም ቢሎሞ ተልካ፣ ኩላ ናብታ በረኻ እያ ትኸይድ። ቀደም ኣብኡ ከለዉ እንታይ ይገብሩ ነይሮም? ኣድባራት ኣትዮም። ደብርታት ነው። ደብረ ኣቡነ መንቆርዮስ ዝበሃል ኣሎ፣ ጥቓ ዕረዛ ውርድ ኢልካ ሕጂ። ኣብ ቋሓይን እውን ደብረ ማርያም ዝበሃል ኣሎ። ኣብኡ ከይተረፉ ኣትዮም ውላድ ካህና ይገፉ ነይሮም። ኣብ ማእከል ደብረ ኣትዮም። ሰቦ ንካህናት ብሓይሊ ተዓጠቕ ይብሉ። ብረት ሓዙ ይብሉ ነይሮም። ንኣቡነ እዚ ፓትርያርክ ኣንቶኒዮስ ናይ ተዋህዶ ሓላፊ ዝተፈትወ ቢላቭድ ዝኾነ ፊገር ኣብ ኤርትራ እዩ ዘሎ። ነዚ ሰብኣይ እዚ ኣብ ቤት ማእሰርቲ ካብ ዘእትውዎ ክንደይ እዋን ኮይኑ ኣሎ። ነተን ካልኦት ሃይማኖታት ከዓ ደቋቂሶመን እዮም። ንገሊአን እሞ ብጭራሽ ቤተክርስትያን፣ እዚ ክስታያን ዓፅዮም፣ ብማእታት ይኹን ኣብ ሓደ ግዜስ በሽሓት ዝኾኑ ኢቫንጀሊካልስ ይኹን ገለመለ ይኹን ኣሳሲሮሞም ነይሮም። እዚ ቀይዲ ዘየብሎም እዚ ኣብ ዝገብርዎ ዘለዉ ኣብ ትግራይ ካብኡ ዝገድድ እዩ። ግን መበቆሊኡ ካብዚ እዩ። እቲ ድፍረት ካበይ ዝመፅእ ዘሎ? ካብዚ የብሎምን። ምሽ ኣለካ ከምዚ ገደብ ኖ? ዋ፣ ኣብ ቤተክርስትያን ነውሪ እዩ። ኣብ ቤተክርስትያን ኣቲኻ ዶ ሰብ ይቕተል እዩ? ኣብ እዚ ገይርካ ዶ ዝበሃል ነገር ጨርሹ ኣብ ሓንጎሎም ክመፀሎም ኣይክእልን እዩ። ሕጂ ንምሳሌ ካልእ ሓደ ክበካ፣ ብዛዕባ ምዕማፅ ደቂ ኣንስትዮ ዓንተ ወይ ንዛረብ ነርና። ምዕማፅ ደቂ ኣንስትዮ ሲ ኣብ ኤርትራ ሳዋ ክጅምር ከሎ እዩ ጀሚሩ። ኣገልግሎት ናዳም ናዳፍቲ መጀመርያ እዋናት ኣገልግሎት ብብዝሒ ተናዋልድ ዝካፈላሉ ዝነበራ ግዜ መዓት ምዕማፅ ነይሩ። እንታይ እዮም ገይሮም ሽዑ? ነተን ኣዋልድ ምሻልካተን ዝተዓመፃ ኣዋልድ ገሊአን ጠኒሰን ናብ ስድራ ቤተን ይመፃ ነይረን። ገሊአን HIV ወሲደ ሒዘን ይምለሳ ነይረን። ብዙሓት ካብኣተን ከዓኒ ኩሉ ሰብ ዝዛረበሉ ዝነበረ ናይ ኣእምሮ ፀገም ሒዘን፣ ገሊአን ብጠቕለላ ተፀለላ ነይረን። ገሊአን ከዓ ክወፀለን ዘይክእል ናይ ኣእምሮ ፀገም ሒዘን እየን ተመሊሰን ነይረን። ሕሉፍ ሓሊፍዎ ሲ እቶም ኮሎኔላት እየ ዝብለካ ዘለኹ፣ እቶም ኮሎኔላት ሕጂ እዞም ዘዛርቡና ዘለዉ ኮሎኔላት፣ ኣብ ውሽጢ ኤርትራ ውሽማ ዘይብሉ ኮሎኔል የለን። ሕጂ እዚ ኖርማል ውሽማ ከይመስለካ፣ እዚ ኣብ ከተማ ፈትያ ንሳ ገለ መለ ከምኡ ከይመስለካ ኣይኮነን። እዚ እንታይ እዮም ዝገብሩ? ኣብቲ ሳዋ፣ ኣብቲ ኣገልግሎት ከይዶም ባዕላቶም ፅብቕቲ ጓል ኢሎም መሪፆም፣ ምሳይ ክትሰርሕ እዚኣ ኢሎም ወስድዋ፣ ብሒም ክትብል ኣይትኽእልን እያ። ሕጂ ኩሉ ሰብ እዩ ዝፈልጦ። ነፍሲ ወከፍ ኮሎኔል ምስኡ ትዘውር ሓንቲ ፅብቕቲ ጓል ኣላ፣ ነድሕሪኡ ትኸይድ። እምቢ ዝበላ ኸ እንታይ ይኾና ነይረን? መዓት ሽግር የምፅኡለን ፈሊጦም። እዚ ናይ ወታደር እዚ ገበረትን እዚ ገበረትን እንዳበሉ ገሊአን ክሳዕ ዝእሰራ፣ ገሊአን ናብ ክፉእ ቦታ ይምድብወን። ገሊኦም ሓንቲ ፍልጥቲ ዝነበረት ሓንቲ ጨጉሪ ርእሰን ይላፅይዎ። ሕሰቦ ንጓል ኣንስተይቲ ጨጉሪ ርእሳ ክትላፅያ ከለካ ዘምፅኣላ ናይ ኣእምሮ ክሳያት ነው። ከምዚ እንዳገበሩ እዮም ዝኸዱ ነይሮም። ክሳብ ሎሚ መዓልቲ እየ ዝብለካ፣ ክሳብ ሎሚ መዓልቲ፣ ነፍሲ ወከፍ ኮሎኔል ኣብ ኤርትራ በቃ ሓንቲ ጓል መሪፁ ከም ንቡር ተወሲዱ፣ ኡይ ይብሉ ገሊኦም ስድራ ቤታት፣ ግን ዋላ ሓንቲ ክግበር ዝከኣል ነገር ኣይኮነን። ሕጂ ሕሰቦ፣ እዚኦም እዮም ኣብ ትግራይ ኣትዮም ዝዕምፁ፣ እዚ ኩሉ ዓመፅ ዘካይዱ ዘለዉ እዞም ሰባት እዚኣቶም እዮም እምበር። ኦኬ፣ ካልእ ሕጂ ምግፋዕ ህዝቢ ርእዮ። ምግፋዕ ህዝቢ ሲ ከም ህዝቢ ኤርትራ ተገፍዐ ኣብዚ ውሽጢ 20 ዓመት የለን። ፀልማት፣ ኣብ ፀልማት እዩ ዝነብር ዘሎ። ኣብ ድኽነት፣ ኣብ ጥምየት ርኢኻዮ ኣለኻ፣ እንታይ እዮም ፈትሊ መስሉ እዮም ናብ ትግራይ ዝመፁ ዘለዉ። እዚኦም እዮም ሕጂ ኣንበጣ ኮይኖም ነቲ ህዝቢ ዘጥፍእዎ ዘለዉ ገለና። ግን ብሓፈሽኡ ከየብዛሕኩ መታን እታ ክስታይ ክገልፃ ተኮይነ፣ ኤርትራ ሓደ ግዜ ከመይ ገይረ ገሊፀያ ነይረ፣ ከም ኮንሰንትሪክ ሰርክልስ፣ ሰለስተ ኮንሰንትሪክ ሰርክልስ ኮይነን እታ ውሽጢ ትርከብ ኩለን ብዓባያ እታ ኤርትራ ቤት ማእሰርቲ ኮይናሲ ዝዓበየት ቤት ማእሰርቲ ልዕሊ 350 ቤት ማእሰርቲ ኣሎ ኣብ ኤርትራ። እንታይ ዝኾነ እዩ እዚ? ሕሰቦ፣ 3 ሚልዮን ዘይበዝሕ ህዝቢ እኮ እዩ። ልዕሊ 350 ቤት ማእሰርቲ ኣሎ። ኣብኡ ዘለዉ ብዓሰርተታት ኣሽሓት ዝግመቱ እዚኦም ኣብታ ቀንዲ ቤት ማእሰርቲ ኣለዉ ማለት እዩ። ካብኣ ውፅእ ኢልካ ከዓ ዝገልግሎት 100,000፣ 200,000 ክንድኡ ዝኸውን ዝሕዝ ዝነበረ፣ እዚኦም ከዓ ኣብታ በረኻ ከርተት ክብሉ ካብኣ ከይወፁ ንሶም እዮም ሕጂ መፂኦም ትግራይ ሁከት ዘእትውላ ዘለዉ። ካብኣ ውፅእ ተልካ ከዓ ምልእተ ኤርትራ ቤት ማእሰርቲ እያ። ስለዚ ነዚኦም ሕጂ ሲ እንታይ ክስምዖም ኢልካ ትሓስብ? ኣብ ውሽጢ ትግራይ መፂኦም ግፍዒ ንምፍፃም ሲ ዋላ ሓንቲ ኣይኮነን፣ ኖ? የወዳድሮ ኣይኮንኩን ዘለኹ። ሕጂ ዝግበር ዘሎ ግፍዒ ፍልይ ዝበለ ግፍዒ ከም ምዃኑ ፍሉጥ እዩ። መሰረቱ እየ ክገልፅ ዝደሊ ዘለኹ። ንህዝቦም እንድሕር ክሳዕ ክንዲ ዝጭቁኑ ኮይኖም ሲ ንህዝቢ ትግራይ ሲ እንታይ ትፅበየሎም እያ ዘለና። ካልእ ክፍኣት ጥራሕ ዘይኮነ እዞም ናይ ሻዕብያ ክሳይ ዘሎ ሕመቕ ከ ኣሎ፣ ሕመቕ። ዋላ ሓንቲ ኣብ ኤርትራ ዝገበርዋ ነገር የብሎም ክሳብ ሕጂ። ዝገበርዋ ዝተኸልዋ ነገር በቃ ፋሕ ትብል። ማይክሮ ዳምስ ተባሂለን ዝገበርዋ ጭቃ ትመልእ ይጥንጥንዋ። ገርሰት ገለመለ ገለመለ ኣብኣ ከለዋ ኮፍ ኮፍ ኢለን ጠጠው ኢለን ኣለዋ። ኤሪትራ ኤርላይንስ ኢሎም ኣልዕልዋ፣ በቃ ትኸስር ጥዋዕ ትብል፣ ትኸስር ጥዋዕ ትብል፣ በቃ ኣብ መጨረሽኡ ገዲፎማ። መንገዲ ፅርግያ ኢሎም ካብ ዓሰብ ንባፅዕ ይፍትንዋ፣ በቲኣ ትመፅእ ሓንሳብ ሃምም ንሓንሳብ ካምሲን ካቨር ገብሮ ክሳብ ሎሚ ዓሰርተታት ሚልዮናት ኣውፂኦምላ ዋላ ሓንቲ ኣይትሰርሕን። ኢንተርናሽናል ኤርላይንስ፣ ኢንተርናሽናል ኤርፖርት ኢሎም ኣብ ማሳዋ ሰሪሖም ሓንቲ ኤርፖርት ሓንቲ ክሳይ ዓሊባ ኣይትፈልጥን። ምክንያቱ ኢሳያስ ባዕሉ ከም ኢንጂነር ኮይኑ ዝሰርዓ ስለ ዝኾነት በቃ ኣይትሰርሕን እያ እታ ክስታይ። እንታይ ክብለካ ደልየ ምስዚ ኣተሓሒዘ፣ ምንም ዓይነት ዝገበርዎ ነገር እታ ኣስመራ ናብ ብሻለካ ትፈርስ ዘላ ከተማ፣ እታ ጥልያን ዝገደፈሎም ከማን ንዓ ክዕቅብዋ ኣይከኣሉን። ፈረስረስ ትብል ዘላ ከተማ እያ። ን15 ዓመት ሕሰቦ ንስኻ፣ ን15 ዓመት ኣብ ሙሉእ ኤርትራ ገዛ ንኸይስራሕ ብትእዛዝ ብዲክሪ ብደክሪ በቃ ገዛ ንኸይስራሕ ኢሎም ክሳብ ሕጂ ገዛ ኣይስራሕ። እዚስ ኣብ ዓለም ተገይሩ እውን ኣይፈልጥን እዩ። ነተን ተሰርሓ ቁሩብ ገዛታት እቶም ሰባት ዓቕሎም ፀቢቦም ዝሰርሑ በቃ ከም ዝፈርሳ ገይሮም ከምዚ እዮም ዝኸዱ። ማይ ቡምባ ተረዲኻ 30 ዓመት ወሲድሎም ካብ ማይ ነፍሒ ነስመራ ቱቦ ክቕይሩ ይከኣሉ እዮም ሰባት እዚኣቶም። ሕጂ እዚ ስንፍንኦም እዚ ሕጂ እንታይ ይመፅእ መስለካ? ምስኡ ሓሰዳ ይመፅእ፣ ምስኡ ቅንኢ ይመፅእ። እዚ ኣብ ትግራይ ዝገብርዎ ዘለዉ ሕጂ ክቱር ዝኾነ ቅንኢ፣ ከምዚ ግሪን ኣይድ ሞንስተርስ ትብሎም፣ ከምኡ እዮም እዚኣቶም። ዓይኖም ክገብረሎም ኣይክእልን እዩ። ሕጂ ኣብ ኣስመራ ሲ ብብሂል እቲ ህዝቢ ዝፈልጦ ኣሎ፣ ብተመክሮ ማለት እዩ። ኣብ መጀመርያ ተጋግዮም ገለገለ እቶም ሃብታማት ደቂ ኣስመራ እንታይ ይገብሩ ነይሮም? እዚኦም ተጋዲሎም እንዲዮም፣ ብዙሕ ዓመታት ሰሪሖም እንዲዮም ኢሎም ይዕድምዎም ንገዝኦም ነይሮም ገለና። ኣብ መጨረሽኡ እንታይ ክኸውን ተጀሚሩ? ፅብቕቲ ገዛ እንድሕር ሪኦም በቃ ሓደ ኮሎኔል ሓደ ጀነራል ገለገለ መኽንዮም ወረቐት ገለ ክስታይ ገይሮም በቃ እዚኣ የውፅዎ፣ ነቲ ዋና እንዳውፅኡ ክወርስዎ ጀሚሮም ማለት እዩ። ሕጂ ኣብ ኣስመራ ፈሊጦሞም ከምዚ ዓይኒ ቡዳ፣ ኢቭል ኣይ ዝበሃል ኖ፣ ዓይኒ ቡዳ ምስ ተረድኦም እቲ ህዝቢ እንታይ ክገብር ጀሚሩ? ደሓን ዝኾነት ገዛ እንድሕር ኣልያ ብደጊኣ ከም ትኸፍእ ይገብርዋ። ካንሸሎ ከም የበላሽዎ ፈሊጡ። ደሓር ከኣ ኣይትዓድሙ። ናዳ ቁሩብ ሽመት እንድሕር ኣልይዎ ተጋዳላይ ዝነበረ ከይትዕድሙ፣ ሻዕብያ ከይትዕድሙ ገዛኹም። ምክንያቱ ገዛኹም እንድሕር ሪኦማ ክወርስዋ እያ። ሕጂ ረአይ ኣብ ትግራይ ዝግበር ዘሎ ተሪኣላ እታ ኩላ ፅብቕቲ ዝረኣይዋ ክፍርስዋ ኣለዎ። በቃ ሕማቕ ዝኾነ ቅንኢ ካበይ ከም ዘምፅዎ ካብቲ በረኻ ሒዞሞ ዝመፁ እዮም። ነዞም ቆልዑት ከዓ ብሂሮሞም ማለት እዩ ኣብዘን 20 ዓመታት። ሕጂ ናቱ ውፅኢት ኢኻ ትሪኦ ዘለኻ ማለት እዩ። ታሪኽ ከምኡ ታሪኽ እንድሕር ርኢኻ ሕጂ ናይ ታሪኽ ክስታይ የብሎምን። ከምዚ ኣብ ትግራይ ሲ ከቢድ ዝኾነ ናይ ታሪኽ ክስታይ ኣሎ፣ ከምዚ መንፈስ ኣሎ ኣብቲ ህዝቢ። ምክንያቱ ትግራይ ብናይ ቅርሳ ታሪኽ ዝተኸበት ሃገር ስለ ዝኾነት። ሓበን ኣሎ፣ ኩርዓት ኣሎ። በቲ ሓወልቲ ይኹን ብካልኦት ይኹን በድባራት ይኹን ብኩሉ ዝመፀ ኩርዓት ኣሎ። እዚኦም ናህና ግን ታሪክ ክጅምርዋ ከለዉ ካበይ እዮም ዝጅምርዋ መስለካ? ካብታ ዝወፁላ በረኻ ዝወፁላ ንሳቶም። ታሪክ ኤርትራ ካብ ሻዕብያ እያ ትጅምር። ቅድሚኡ ዝነበረ ታሪክ ኣይታሪክና። ስሕት ኢሎም ነተን ኣስመራ ገለ ተዳቑሑ ጥልያን ዝሓደገን ናህና እዮም ክብልወን ስለ ዝደልዩ ስሕት ኢሎም ናብ ናይ ጥልያን ይኸዱ። ካብኣ ንንዮ ግን ነቕ ኣይብሉን እዮም። ገለ ነጢሮም እንድሕር ከይዶም ከዓ ነታ ዝገብርዋ ዘለዉ ነታ ናይ ሻዕብያ ታሪኮም ንዓኣ ትድርብ እንድሕር ኮይና። ሓንቲ ኤግዛምፕል ክነግረካ በዛ ምክንያት እዚኣ። ኣብ ሓደ እዋን እቲ ዓመተ ምህረቱ ብዙሕ ኣይዝክሮን፣ ግን ኣብ ሓደ እዋን እንታይ ገይሮም ነይሮም? ኣብ ኣርኪኦሎጂስት ናይቶም ናይ ኣስመራ ዩኒቨርሲቲ ካብኣቶም ዝምህሩ ዝነበሩ እዮም። ሓደ ፃዕዳ እዩ ኢንፋክት ኣርኪኦሎጂስት ኣብቲ ከባቢ እንታይ ረኪቦም? ቀደም ዝሰፈርዎ ከምዚ ናይ ከተማ ዝነበረ ዝመስል ፍርስራስ ነገር ረኪቦም ማለት እዩ። ሕጂ እንተረኣይዎ ነቲ ፖተሪ፣ ፖተሪ ማለት እዚ ዓታሩ ናይ ቀደም ተሰርሐ ማለት እዩ። እንተመርመርዎ እንታይ ኮይኑ ፀኒሑ? ቅድሚ ኣክሱማይት ኤምፓየር ዝነበረ ዓታሩ፣ እቲ ዓደሲ ቅድሚ ኣክሱማይት ኤምፓየር ብማእታት ዓመታት ቅድሚኡ ዝነበረ ኮይኑ ፀኒሑ። ሻዕብያ ተሓጒሶም። ሕጂ ተሓጒሶም ዘለዉ ኣብ ልዕሊ እቲ ናይ ኣክሱማዊ ዝኾነ ፀጋታት ኣዱሊስ ሕጂ ምስ ኣክሱም ሓደ ዓይነት ስልጣነ እዮም ዘለና ኢሎም ዝኾርዑ፣ እዚ ከዓ ተወሲኽዎ ኢሎም ዝኾርዑ እንታይ እዮም ሓሲቦም? ኦ እዚኣ እንድሕር ሒዝና ካብ ወያኔ ክትፈላልየና እያ፣ እዚኣ እንድሕር ሒዝና ካብ ኢትዮጵያ ክትፈልየና እያ። ስለዚ እቲ ዝኩዕትዎ ዘለዉ ናይ ኣርኪኦሎጂ ሲ ፅቡቕ ነገር ንኸውፅእሉ ዘይኮነሲ ዝሓለፈ ታሪክ ንክቐብርሉ ተጠቒሞምሉ ማለት እዩ። ኦኬ፣ ሕጂ እዚ ዘምፅኣልካ ዘለኹ እንታይ ክብል ይመስለካ? ኣብ ውሽጢ ትግራይ መፂኦም እዞም ሰባት እዚኣቶም ብዛዕባ ታሪክ ክብሪ ክህልዎም ኣይክእልን። ብኡ ምክንያት እየ እዞም ህዝቢ እዚኦም ብኩሉ እዮም ተረዲኻ ኣለኻ። ብባህሊ ጥራሕ ዘይኮነ ኣልቦ፣ ብታሪክ ኣልቦ፣ ብፈሪሃ እግዚኣብሔር ኣልቦ፣ ብነውሪ ኣልቦ። ኢንፋክት ኣልቦነት ኮይኑ ይስምዓኒ። ኣልቦነት ሲ ብእንግሊዝ ኒሂሊዝም ማለት እዩ። ምንም ዓይነት ዕላማ ዘይብሎም ፍጥረታት እዮም እዞም ሕጂ ኣብ ትግራይ ተሰዲዶም ህውከት ዝፈጥሩ ዘለዉ ነቲ ህዝቢ። እሞ እምበኣር እታ መጨረሻ ግን ካብ ኩለን ዝዓበየት ኮይና ትስምዓኒ ጀኖሳይድ እያ። እዛ ሕጂ ኡይ ተብል ዘላ ንህዝቢ ትግራይ ምሻለካ ንህልቂት ህዝቢ ትግራይ ዝዳለዉ ዘለዉ፣ ሕጂ ከህልቕዎ ኢሎም ዝዳለዉ ዝገብርዎ ዘለዉ ምስ ኣምሓራን ምስ ናይ ኣምሓራ ሓይልታትን ምስ ናይ ኣብይ ሓይልታትን ኮይኖም ዝገብርዎ ዘለዉ ካበይ ዝመፀ እዩ ዝኸ እንድሕር ኢልካ፣ እዚ እውን እንተኾነ ኣብ ውሽጢ ኤርትራ ዝተገብረ እዩ። ከምዚ ናይ ሕጂ ዝግበር ዘሎ ኣብ ትግራይ ብዓብዩ ጎሊሑ ዋላ እኳ ኣይረአ እምበር ን20 ዓመት ዝገበርዎ ነገር ኣሎ። ኣብዚ 20 ዓመት እዚ ሲ ሓደ ወለዶ ሙሉእ እዮም ኣጥፊኦም። ልዕሊ 500,000 መንእሰይ እዩ ጠፊኡ። ብሻልካ ራሕሪሕዎ ነቲ ዓዲ ልዕሊ 500,000 ሰብ እዩ ጠፊኡ። እዚ 500,000 ሰብ ዝጠፍአ ብልዕሊኡ ኣሎ ካልእ ህዝቢ፣ እቶም መንእሰይ ዝዛረብ ዘለኹ እቲ ወለዶ እቲ እንድሕር ዋርሳይ እዮም ኢሎም ዝፅውዕዎ ንሳቶም፣ እቲ ናይ ዋርሳይ ወለዶ ከም ዝፀንት እዮም ገይሮምዎ። ኤርትራ ሲ ቅድሚ 10 ዓመት፣ 2011 ማለት እዩ፣ 3.2 ሚልዮን ህዝቢ ነይርዋ። ሕጂ 3.3 ሚልዮን ህዝቢ ኣለዋ። ኣይወሰኸትን ማለት እዩ፣ ብሓፂሩ ኣይወሰኸትን። ከመይ ኮይኑ እንድሕር ኢልካ፣ በቃ እዚኦም እቶም ክፈርዩ ዝኽእሉ፣ እቶም ክወልዱ ዝኽእሉ ህዝቢ ጠፊኦም ማለት እዩ። ሕጂ እዚ ሙሉእ ወለዶ እዚ ክወፅእ ከሎ ርኢኻ፣ ካልእ ዓሌት እንተዝኾኑ ነይሮም እዚኦም፣ ሕሰብ ስኻ፣ ተደፊኦም ሲ፣ እዞም ተደፊኦም እዮም ወፂኦም ዘለዉ፣ ዓሌት እንተዝኾኑ ወይ ሓደ ሃይማኖት እንተዝኾኑ ንበይኖም ምሻለካ፣ ወይ ናይ ሓደ ቦታ ጥራሕ እንተኾኑ፣ ናይ ሓደ ኣውራጃ ወይ ናይ ሓደ እንተዝኾኑ እንታይ ምተባህለ? ጀኖሳይድ ምተባህለ። እዚ ግን ሰኣን ሽም፣ ኣነ ኣብ ፅሑፈይ እንታይ ኢለ ፀዊዐ? ጀነሬሽናል ጀኖሳይድ፣ ናይ ሓደ ወለዶ ዝኾነ ህልቂት ኢለ ፀዊዐዮ ማለት እዩ። ስለዚ እዞም ሰባት እዚኣቶም ንህዝቦም ከህልቑ ዘይሓፈሩ ሲ ንህዝቢ ትግራይ ክሓልዩሉ ኢልካ ምሕሳብ ዘይሕለም እዩ። ተረዲኻኒ? ኣብ ህዝቦም ደቆም እኮ እዮም እዞም። ደቆም ንደቆም እዮም ዘባርሩ ነይሮም። ንደቆም ንኣሽቱ ኣሕዋቶም እዮም መእታን ንሳቶም ከሳፍሑ። ምክንያቱ እዞም ቆልዑ እዚኦም ኣብ በረኻ ከነስፍሮም ኣለና። ምክንያቱ ኣብ ከተማ ምሳና እንድሕር ሰፊሮም ኣይከስሩናን እዮም። ኣብቲ በረኻ ከዓ ሕራይ ኢሎም ምሳና እንተ ደኣ ዘይተገዚኦም ከዓ ይጥፍኡ ቦብ ኢሎም ኢሎም እዮም ገይሮሞ። እዚ ጨኸና እዚ ኣብ ልዕሊ ሓደ ወለዶ ንዕኦም ዝመስል ቋንቋኦም ብደም ብዝምድናን ሓደ ዓይነት ህዝቢ ዝኾነ ኣብዚ ከም ዝጨከኑ ንህዝቢ ትግራይ ጭኩኑ ኢልካ ኣይትሕሰብ። ስለዚ በዚ ካልኣይቲ ሕቶኻ በዚ ክውድኣ ማለት እዩ። ካብቲ ገበናቶም ዮሴፍ፣ ዓንተወይ ዝገለጽክዎ እዚ ናይ 21 ሕዳር 2013 ኣብ ማርያም ደንገላት ዝተፈጸመ፣ ቅድሚኡ ቅድሚ ሰለስተ መዓልቲ እውን ዝተፈጸመ ሓደ ገበን ከካፍለካ። ኣብ ዕዳጋ ሓሙስ ፋብሪካ ብርጭቆ ጎዳ ዝበሃል ኣሎ ኣብ ከተማ ዕዳጋ ሓሙስ። ኣብቲ ዕዳጋ፣ ኣብቲ ፋብሪካ ብ28 ሚልዮን ዶላር ካብ ሃገረ ጣልያን ዝተዓደገ ሓደ ፋብሪካ ነይሩ። ነቲ ፋብሪካ እሱ ነቒሎም ንምውሳድ ካብቲ ከባቢ ካብ ቤት ሓርያትን ከምኡ እውን ካብ ጉዕጉና ዝተባህለ ከባቢ 21 መናእሰይ ሒዞም ከይዶም። ደሓር ሙሉእ መዓልቲ እቲ ፋብሪካ ነቒሎም፣ 28 ሚልዮን ዶላር ዝተዓደገ ፋብሪካ ነቒሎም ናብ ዓበይቲ ክሬናት እናፀዓኑ ውዒሎም። እቶም መናእሰይ፣ 21 መናእሰይ ንዑ እናፀዓኑ ውዒሎም ሙሉእ መዓልቲ ብዘይ ማይ፣ ብዘይ መግቢ፣ ብዘይ ዝኾነ ዓይነት እናፀዓኑ ምስ ወዓሉ ኣጋም መወዳእታ ማለት እዩ ምሸት ጫማኹም ኣውፅኡ ኢሎሞም፣ ጫማኦም ኣውፅኦም። ካብኡ እዚ ናይ ዝተዓጠቕዎ ቀበቶ እሱ ኣውፅኦም፣ ኩርንኩሪት ኣሲሮም ኣብ ድሕሪ እቲ ፋብሪካ እዮም ቀቲሎም ኣብኡ ቀቢሮሞም ኣብ ሓደ ጅምላ መቓብር። ሕጂ ይወፁ ኣለዉ። ኣብዚ ክልተ መዓልቲ እዚ ወፂኦም ኣብ መድሃኔኣለም ቤተክርስትያን ጉዕጉና ክቕበሩ እዮም። እቶም 21 መናእሰይ ማለት እዩ። ክንዚ ዝኣክል እዩ እቲ ግፍዒ። ቁሩብ ካብቲ ዝተፈፀመ ግፍዕታት ንምዝራብ ኢለ እየ። ካሊእ ኮምፖዚሽን ማለት ናይ ሰራዊት ኤርትራ ዓንተወይ መትሓት ገለ ዝብል ኣልዒልካ ነርካ እሞ፣ እቲ ሰራዊት ኤርትራ እቲ ኮምፖዚሽኑ ከመይ እዩ? ከመይ ጌርና ኢና ንሪኦ እቲ ኣብ ኤርትራ ዘሎ ሰራዊት ካበይ ካበይ እዩ ተኣኻኺቡ ዘሎ? ብኸመይ ጌርና ኢና ንገልጾ እቲ ሰራዊት? ሕራይ ሕራይ ክገልጻ እየ። ቁሩብ ምልስ ኢለ ብዛዕባ እታ ክትዛረባ ዝጸናሕካ ሕጂ ብቐዳማይ እውን ሰሚዐያ ነይረ ናይዞም 21 ከመይ ከም ዝኾነ ኣብ ኤርትራ ከመይ ኢሉ ይግበር ከም ዝነበረ ክነግረካ እንድሕር ደሊኻ ነው። ኣብ ሓደ እዋን ሓደ ተጋዳላይ እዩ ሃዲሙ ዝወፀ ካብ ኤርትራ። ፅሑፍ ፅሒፉ ኣብ ዓዋተ እዩ ከማን ፅሒፍዋ እታ ፅሕፍቲ። ብዛዕባ ምንታይ እያ ነይራ መስለካ? ብዛዕባ ኩናማ። እታ ፅሕፍቲ ምናልባት ክሰደልካ እየ ሓደ መዓልቲ፣ ብዛዕባ ኣርቲክል ፅሒፈ ስለ ዝነበርኩ ነው። ገለ ናይ ኩናማ፣ ካብቶም ናይ ኩናማ ህዝቢ ወሲዶም እንታይ ገይሮሞም መስለካ? ኣብዚ ቦታ እዚ ክስታይ ተቐቢሩ፣ እዚ ምሽ ኣለካ ከምዚ ፈንጂ ተቐቢሩ፣ ክሕዝዎም ዝደለዩ ሰባት ነይሮም ነው ኣብቲ ናይ ኩናማ። ሕጂ ቲያትር ሰሪሖም ማለት እዩ። ቲያትር ሰሪሖም ኣብ ምንታይ ኣቕሪቦሞም ሕጂ መስለካ? ኣብ ኤሪ ቲቪ፣ ኣብ ናይ ኤርትራን ቲቪ ኣቕሪቦሞም። ከምዚ ኢሎም እዞም ሰባት እዚኣቶም ተታሒዞም ገለመለ ከምዚ ጥራሕ በሉ፣ ንሓን ክንምሕረኩም ኢና ንሕና ኢሎም ነቶም ሰባት ሕራይ ኣቢሎም ልክዕ እታ ቲያትር እቲኣ ሰሪሖማ ማለት እዩ። እዚ በዓል መን ዘለዎ እዮም? በዓል ዓሊ ዓብዱ፣ እዚ ሕጂ ወፂኡ ዘሎ ኣብ ደገ ማለት እዩ። ደሓር ነዚኦም እንታይ ገይሮሞም መስለካ? ምስ ውድእ ምስ በለት፣ እታ ቲያትር ምስ ሰርሕዋ ከም ስርዓት እዮም ጋዜጠኛታት ወሲዶም ገለ ወሲዶም ሰሪሖማ። ንሳ ምስ ተወደአት ንብምልኦም ስሚ ኣስትዮም ቀቲሎሞም። ኣብ I think ኣብ ማይድማ ድዩ ኣብ ገለ ኣብኡታት ኣብቲ ቦታ እቲ ኣብ ማይድማ ይመስለኒ ኣብኡ ኣሲሮሞም ነይሮም። ድሓር ኣብኡ ቀቲሎሞም። ሕሰብ እስኻ፣ ዝተሰማምዖም ምንም ዘይገበረ ህዝቢ ተዲኻላ ካብ ኩናማ ኣሽማቶም ከይተረፈ ጠቒሱ እቲ ወዲ ብኩላ ብምልእታ እዩ ተንቲንዋ ከመይ ገይሮም ከም ዝገበርዎ። እንታይ ክብለካ ደለሲ ከምዚ ዝገብሩ ህዝቢ እዮም። ከምኡ መዓት እዩ ክበዝሕ ኣብቲ ታሪክ ናይ ከምኡ ገይሮም ዝቐትልዎም ዘጥፍእዎም መዓት እዩ ዝበዝሑ። ኤኒወይ ናብታ ክሳይ ክምለስ፣ ናብታ ናይ ሰራዊት ኮምፖዚሽን ክምለስ ነው። ሕጂ እዛ ናይ ሰራዊት ኮምፖዚሽን ዝበልካያ ክልተ ዓይነት እዩ ዘሎ። ሓደ እንታይ ኢኻ ትርኢ መስለካ? ኢንፋክት ሓደ ኣብ ሽረ ድያ ኣብ ገለ ክሓትዎ ከለዉ እንታይ ኢሉ ተዛሪቡ ነይሩ ዝከረኒ፣ ነዞም ናይ ኤርትራ ሰራዊት ነለልዮም ኢና፣ ዋላ እውን ምሽ ኣለካ ናይ ኢትዮጵያ ዋላ ተተኸድኑ ማለት እዩ ነው። ነለልዮም ኢና ከመይ እዮም ኢሎም ዕብይ ዝበሉን ቀጠንትን እዮም ከዓ ኢሉ ነው። እቲ ምቕጣን እኳ ንርድኦ ኣለና፣ ብጥሜት ዝዓበዩ ስለ ዝኾኑ ከምኡ እዮም ኩሎም። ዕብይ ከዓ ዝበሉ እዮም ኢሉ ነው። ካብቶም ካልኦት እቶም ናይ ኣምሓራ እቶም ገለ ንእስ ዝበሉ መናእሰይ ኮይኖም እዚኦም ግን ዕብይ ዝበሉ እዮም ኢሉ ነው። ሕጂ እንታይ ኢኻ ትርኢ? ክልተ ነገር ኢኻ ትርኢ። እቶም ኣረግቶትን እቶም ንኣሽቱ ከዓ እዞም ሕጂ ዘእተውዎም ማለት እዩ። እዞም ካብ ሳዋ ውፅእ ኢሎም ክሳዕ ዝሃድሙ ማለት እዩ ዘእተውዎም ንሳቶም ኣለዉ። ሕጂ እቶም ዝበዝሑ ኣብ 50ታት፣ ኣብ 60ታት፣ ገለገለ ካብ 40ታት ዝኾኑ እዮም ዘለዉ። እቲ ኣብ ማእኸል ተጓሕጒሑ እዩ። ተጓሕጒሑ ማለት ሲ እቲ ኣብ 20 ገለን፣ ኣብ 28 ገለመለ፣ ኣብ 30ታት ዘሎ ብምሉኡ ሃዲሙ ዝወፀ እዩ ማለት። እዞም 500,000 ንብሎም ዝነበርና ከምኡ እዩ። ዝተረፉ እንተ ደኣ ኣልዮም መብዛሕቶም ኣብኡ እቶም ደቂ መታሕት እዮም። ምክንያቱ ሶሽዮሎጂካል ሪዝንስ ምናልባት እቲ ናይ ሰብዓ ሰገም ናብራ ክኸውን ይኽእል፣ ወይ ከዓ ከምቶም ትግርኛ ተዛረብቲ ንደገ ወፂእካ ምሻልካ ኣሜሪካ ምኻድ ገለ ምኻድ ብዙሕ ክረኣዮም ኣይክእልን ይኸውን። ካብኦም ዝተረፉ ይበዝሑ ማለት እዩ። ሕጂ ክሓትት ከለኹ ኣብዚ እዋን እዚ መብዛሕቱ እቲ ወተሃደር ኣብቲ ታሕቲ ማለት እዩ፣ ሓደ 60% ዝኸውን ካብ መታሕት እዩ። እቲ መብዛሕቱ ናዳብዳዳ ኣብቲ ታሕቲ፣ እቶም ትግርኛ ኣብቲ ላዕሊ፣ ኣብቲ ኮሎኔል፣ ኣብቲ ገለመለ ወይ ከዓ ኣብቲ ምምሕዳራት እዮም መብዛሕቶም ዘለዉ እምበር፣ እቲ መብዛሕቱ እቲ ወተሃደር ኣብ ታሕቲ ዘሎ ቢኒ ዓምር፣ ባርያ፣ ሃደንድዋ ገለ ከምኡታት ነው። እቶም ኣብቲ ኣብ መታሕት ዝርከቡ ህዝቢ እዮም መብዛሕቶም ዘለዉ ገለ። እዚ ርኢኻ ንኢሳያስ ዝሰርሓሉ ዘሎ ሕጂ ምክንያታት ንሱ እዩ። እንታይ እዩ ዝገብር ዘሎ መስለካ? ኣብ ውሽጢ ትግራይ ከእትዎም ከሎ ይተኣማመን እዩ ዘሎ። እንታይ እዩ ዝብል ዘሎ? ልክዕ ከምቶም ኣምሓራ ነው። ኣምሓራ እንታይ እዮም ዝገብሩ ዘለዉ? ክልቲኦም እዞም ህዝቢ ትግርኛ እዚኦም ብምንም ዓይነት ክራኸቡ የብሎም። ንሳ እያ ነይራ ናሃቶም። ኣብ መንጎ እዚኦም፣ ኣብ መንጎ ኤርትራን ኣብ መንጎ ትግራይን ክወፅእ ዘይክእል ፅልኢ ክፍጠር ኣለዎ። እዚኣ እያ ነይራ እታ ናይ ኣምሓራ ኣካይዳ። ዋላ ኩናት ክግበር ከሎ ቀደም ኣብዚ ናይ ዶብ ኤርትራ፣ ቀደም ብግዜ መለስ ማለት እየ። ሽዑ እንተኾነ ኩላቶም ሆሆ ኢሎም ዝኣተው፣ እታ ቀንዲ ንዕኦም ትደፍኦም ዝነበረት፣ ኦኬ፣ ክትብተኽ እያ እምበር፣ ኣብ መንጎኦም ዘላ ክስታይ ብፅቡቅ ክትብተኽ እያ ነይራ ነው። ሕጂ ኢሳያስ ከዓ እንታይ እዩ ዝብሎም ዘሎ ነዞም ካብ መታሕት ዝመፁ ህዝቢ? ናይ ኤርትራን ናይ ትግራይን ምቅርራብ ንዓኻትኩም ረብሓ ኣይኮነን። ንዓኻትኩም ዘፍርሓኩም እዩ፣ ዘስጋእኩም እዩ። ስለዚ ምሳይ ኢኹም፣ ምሻለ ጥፍኣትኩም ከማይ ልክዕ ከምቲ ዓዲ ክብሎ ዝፀናሕኩ ማለት እዩ። ሕጂ ብፍናን ገይሮም ንክዋግኡሉ ዝገብሮም ዘሎ ኢሳያስ ኣብዚ ነገር እዚ ኣሎ። እዛ ነገር እዚኣ ኣብ ደገ እውን ትሪኣ ኢኻ ነው። መብዛሕትኡ እቲ እስላማዊ ክፍሊ ዘሎ ናይ ኤርትራ ሕጂ ኤዘር ስቕ ኢሉ ኣሎ፣ ምሻሎ ብዙሕ ኣይዛረብን፣ ወይ ከዓ ክዛረብ እንተ ደኣ ኮይኑ ከዓኒ ምስ ዳርጋ ምስቲ ናይ ህግደፍ እትብሎ ዘላ ዝደናገፅ ዘሎ እዩ ዝመስል። እዚ ይሕዝነኒ ኣነ። ንምንታይ ይሕዝነኒ እየ ክብለካ ዝደሊ ዘሎ? ሓንቲ ዓባይ ሽግር ኣላ ኣብዚኣ ነው። ሃገር እንታይ እያ ትብል ሕቶ ኣላ ነው። ረእዮ እስኻ ነው። ኣምሓራን ኤርትራን ኮይኖም ንትግራይ የጥቅዑ። ኣበይ ኣላ እታ ሃገር ነው? እቲ ቦርደር ሲ ትርጉም የብሉን ማለት እዩ ነው። ፅባሕ ንግሆ ከዓ እዚ ነገር እዚ ክቀያየር ይኽእል እዩ። ንምሳሌ ንበሎ፣ ሕጂ ንምሳሌ እዚ ብዛዕባ ቤኒ ዓምር ዝዛረብ ነይረ። ሃይማኖት ጥራሕ ኣይኮነን። ከም ዓሌት መጠን ንምሳሌ ንሳቶም ሕጂ ሽግር ኣለዎም ኣብ ሱዳን። ኣብ ሱዳን ዝርከቡ ቤኒ ዓምር ሕጂ በቶም ናይ እዞም መን ኢኻ፣ እቶም ፅልም ዝበሉ ክፍሊ፣ እዞም ናይ ኑባ ዝመስሉ ህዝቢ፣ ንሳቶም ደቂ ዓዲ ኮንኩምን እንዳበሉ ዝቕሩብ ግዜ ብዙሕ ቀቲሎምሎም ኣብ ፖርት ሱዳን ይኹን ኣብ ከሰላ ነይሮም ነው። ሕጂ ንሳቶም ንባዕሎም ትራፕ ድዮም ዘለዉ ማለት እዩ ነው። ተኣልያንስ እሞ ረእዮ ከመይ ገይሩ ሽፍት ከም ዝገብር ዘሎ። ሓደ ግዜ ሕጂ ኣይትሓስቦን ኢኻ ነው፣ መታሕት ኤርትራ ሲ ምስ ኣምሓራ ኮይኑ ሓደ ዓይነት ሓሳባት ክህልዎ ኢልካ ኣይትሓስብን ገለ። ግን ፅባሕ ንግሆ እንታይ ክኸውን እዩ? ምክንያቱ ናትካ ምህላው ኣብ እንተ ደኣ ናይ ካልእ ህዝቢ ምጥፋእ ኮይኑ ኣብ ልዕሊኡ ኮይንካ ትምስርቶ፣ ኣብ ልዕሊ ከምዚ ኣምሓራ ዝገብርዎ ዘለዉ ነው፣ ናይ ኣምሓራ ምህላው ሲ ኣብ ልዕሊ ናይ ህዝቢ ትግራይ ምጥፋእ ዝተመስረተ እንድሕር ገይሮሞ፣ ፅባሕ ንግሆ ኸ ነገራት እንተ ደኣ ተገላቢጡ ህዝቢ ትግራይ ከ ኣብ ናይ ኣምሓራ ህዝቢ ምጥፋእ ክገብሮ ድዩ ማለት እዩ? ሕሰቦ እቲ ዝመፅእ ዘሎ ሽግራት ነው። ሕጂ ንምሳሌ ትግራይ ነው፣ ርኢኻዮ ኣለኻ። እዚ ሕጂ እቲ ህዝቢ ዳርጋ ክንፍለ ኢና ዝብል ኣእምሮ ኣለዎ፣ ግን ንበሎ ንምሳሌ ነው ኣይከኣለን ወይ ተዳኺሙ ገለ ምስ ኢትዮጵያ እንድሕር ፀንሐ በሎ ንበሎ እሞ፣ እዚ መንግስቲ እዚ ከዓ እንድሕር ክትቐይሩ ሲ ፅባሕ ንግሆ ምስኡ ኮይንካ እንተ ደኣ ኦሮሞ ንበል ሕጂ ሒዝዋ ሲ፣ ኖ፣ ኖ፣ እዞም ኤርትራ ከነጥፍኦም ኢና፣ ምክንያቱ እሶም ክሳዕ ዘለዉ እዚ ዘምፅኡልና ሽግር ቅድሚ ሕጂ ጠጠው ክብል ኣይክእልን እዩ። እዚ ናይ በዓል ኢሳያስ ዝገብሮ ዘሎ ጠጠው ክብል ኣይክእልን እዩ። ብግድን ነዚኣ ዓዲ እዚኣ ክነጥፍኣ ኣለና፣ ከም መንሽሮ ኮይና ሃና ኣላ እንድሕር ተባሂሉ መን ይኽልክሎም? መን ይኽልክሎም? ምክንያቱ እቲ ኣልያንስ ሽፍት ይገብር ኣሎ ማለት እዩ ነው። እዚ ነገር እዚ፣ እዚ ሕማም እዚ ኣብቲ ቦታና ኣትዩ ዘሎ ሕማም መውፅኢ ዘይብሉ ሕማም ምዃኑ ጥራሕ እየ ክገልፅ ዝኽእል። ኣብዚኣ እስኪ ኣብኣ ከለኻ ዮሴፍ፣ ሳዕቤናት ናይ ኩሉ ሰይጣናዊ ተግባር እዚ እንታይ እዩ? በደወይቲ ግፍዒ እቲ ዝፍፀም ዘሎ ኣብ ምዕራብ ትግራይ እውን ዝኸፍአ ከምኡ ዓይነት ተመሳሳሊ ወይ ድማ ዝኸፍአ ግፍዕታት እውን ይፍፀም ኣሎ እዩ። ብወገን ምዕራብ ትግራይ ብዞም ኣምሓሩ ዝፍፀም ዘሎ ከዓ ኮምፕሊት ኤትኒክ ክሌንሲንግ ኣብኡ እውን ይፍፀም ኣሎ። ግን ናይዚ ናይ ኤርትራ ብወገን ኤርትራ ዝፍፀም ዘሎ ምስ ሰራዊት ኤርትራ ኢሳያስ ዝፍፅሞ ዘሎ ሳዕቤናቱ ከመይ ኢና ንሪኦ? እዚ ዝግበር ዘሎ ሎሚ እዚ ኩሉ ግፍዕታት ሳዕቤናቱ እንታይ እዩ ክኸውን? ሕራይ፣ እዚኣ እንታይ መስለካ፣ መዓት ሳዕቤናት እዩ ዘለዎ። ገሊኡ እውን ዳርጋ ኣብቲ ዕላማታት ክብል ከለኹ ዝሰመኽዎ ኣሎ። ንምሳሌ ከምቲ ኣብ መንጎ ኤርትራን ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ምሻልካ ዘለኣለማዊ ዝኾነ ፅልኢ ንምፍጣር ገለ መለ ዝብል ሰሚዐ ኣለኹ። ግን ነዚ ኩሉ ሓዲግና ህፁፅ ዝኾነ ሓደ ነገር ኣሎ። እዛ ህፁፅ ንብላ ዘለና እዛ ህልቂት ኣብ ልዕሊ ህዝቢ ትግራይ፣ እዛ ጀኖሳይድ ትበሃል ኣብ ልዕሊ ህዝቢ ትግራይ ሕጂ ሰፊና ዘላ ብኸመይ እያ እዛ ነገር እዚኣ ትመፅእ ዘላ እንድሕር ኢልካ፣ ከነተሓሕዘን ንኽእል ኢና። እዞም ናይ ኣምሓራ ዝበልካያ፣ እዚ ናይ ኤርትራ ዝበልካዮ፣ እዚ ናይ ፌደራል ወተሃደራት ከማን እንታይ ኮይና እያ ትስማዕኒ ዘላ ኣነ? ፕላን ገይሮምዎ እዮም እዞም ሰባት እዚኣቶም። ተረዲኻ ኣላ? ኣርኪቴክትስ እዮም፣ ናይዚ ጀኖሳይድ ኣርኪቴክትስ እዮም። ኢሳያስ፣ ኣብይ፣ እዞም ናይ ኣምሓራ ናሽናሊስትስ ሰለስቲኦም እዚኦም ኣርኪቴክትስ እዮም። እታ ኣርኪቴክቸር ከዓኒ ክሊየር እያ፣ ከምዚ ትሪኣ ኢኻ። እታ ዝሃንፅዋ ዘለዉ ከምዚ ምሻለካ ጋዝ ቻምበር ምሻለካ ነዞም ኣይሁድ ኣብ ጋዛ ኣእቲኻ ዘጥፍእዎ ልክዕ ብኡ መጠን ዝፈጥርዋ ዘለዉ ዕፅውቲ ቦታ ንህዝቢ ትግራይ ከህልቑ ዝገብርዋ ዘለዉ ብቐሊሉ ክንርኢ ንኽእል ኢና። ብኣብይ ንጀምር። ኣብይ ሕጂ እንታይ ይገብር ኣሎ እንድሕር ኢልካ ኮይንካ፣ ከም ፖሊሲ መጠን ዝገብሮ ዘሎ ርእዮ ስራሕ ኢልካ እዩ ከይተረፋ ኡ ይብል ኣለዋ። እዘን ናይ ዩሮፒያን ዩኒዮን፣ ዩናይትድ ኔሽንስ፣ በብዓይነተን ዝኾነ ሁማኒታሪያን ኦርጋናይዜሽን ኣእትዉና፣ ናሃለ እኽሊ ኣሎ፣ ገለ ኣሎ፣ ገለ ኣሎ፣ በጃኹም ኣእትዉና፣ ሕጂ ናብ ትግራይ ክንኣቱ ሁማኒታሪያን ኮሪደር የድልየና ኣሎ ክብሉ ከለዉ፣ ኮነ ኢሉ ኣብይ ከም ዝሰናኸል እዩ ዝገብሮ ዘሎ፣ ከም ዝደናጎ። ምክንያቱ ጥሜት ከዓ ኣብ ምድንጓይ እያ ዘላ። ትረዲኻኒ? ቢሮክራሲ ፈሊጡ ይተክል፣ ሕልኽልኽ ክብሉ ንሓንሳብ እሱ የፍቅድ እሞ ፈሊጡ ድሓር ኣብታ መሬት ኣምሓራ ምስ ከዱ፣ ሕጂ ንምሳሌ በዚ ምዕራብ ኣይነእትወኩም ኢና ኢሎሞ፣ ንሱ ግን ኣፍቂድሎም ፈሊጡ ኣብቲ ከእትውዎ ዘይክእሉ። ንሓንሳብ ሕራይ ኢሉ እኽሊ ንወልድያ ይመፅእ፣ ካብ ወልድያ እቶም ኣምሓራ ኣይከይድን እዩ ካብዚ ኢሎም ዝሓዝዎ መዓት እኽሊ ኣሎ። ሕጂ ንምሳሌ ሕጂ እንታይ እዩ ዝገብር ዘሎ? ብምንም ዓይነት ንውሽጢ ትግራይ ኣትዩ ክሕግዝ ኣይደልን ዘሎ ማለት እዩ። እዚ ኩሉ ብምግባር ማለት እዩ። እታ ካልኣይቲ ዝገብራ ዘሎ ከዓ ርኢኻ ኣለኻ፣ ብዛዕባ ገንዘብ ዝገብሮ ዘሎ፣ ኣብ ባንክታት ዘለዎ ገንዘብ ንኸይወፅእ ኢልካ እንድሕር ሓሲብካ፣ በቃ ነቲ ጥራሕ ነቲ ሃገረሰብ ዘይኮነ ዝጠሚ ዘሎ በቲ ኩናት ምኽንያት ነቶም ህዝቢ ከተማ ከማን ከመይ ጌርካ ተፅንዮም ኣብቲ ፕላን ኣሎ ማለት እዩ። ነቲ ንምሳሌ ነዚ ሓድሽ ባጤራ ኣፀቢቖም ዘይምቕያር ክሳብ ሕጂ ተዲኸን ንሱ እውን ምስኡ ተተሓሓዘ እዩ ዘሎ። ካልእ ምስኡ ከዓ እንታይ ኣሎ? እዚ ሕጂ ስቕ ኢሎም ኣይኮኑን ነዚ ፋክቶሪስ ነዚ ገለመለ ነዚ ገለ ዋዕዋዕዋዕ ዘብልዎ ዘሎ ኤርትራ ይኹኑ እቶም ካልኦት እንታይ እዮም ዝገብሩ ዘሎ መስለካ? ስራሕ ዘይብሉ ወዲ ከተማ ብማእታት ኣሽሓት ክፍጠር እሞ በቃ ንሱ ከዓ ኣብ ጥሜት ክጥቃዕ ማለት እዩ። ሕጂ ከመይ ጌርና ነቲ ወዲ ከተማ እንኮላይ ኣብዛ ቦታ እዚኣ ብጥሜት ክጥቃዕ ከም ዘሎ ናይ ሎም መዓልቲ ዝወፀት ነራ። ሕጂ ማይኒዩት ኣብ መቐለ ተገብረ ኢላ ዘውፅእዋ ኣላ እንድሕር ርኢኻዮ ኮንካ፣ ንሳ ሕጂ እንታይ እያ ትብል? ኣብ ዓድዋ ሰብ ክመውት ጀሚሩ ከም ዘሎ ብጥሜት፣ ብድቃሶም ደቂሶም ከለዉ ቦቢሎም ዝሞቱ ብዙሓት ከም ዘለዉ። ምክንያቱ ሓደ ካብቲ ዝተጠቕዐ ብሻዕብያ እቲ ቦታ እቲ ብምሉእ እኽሎምን ገለመሊኦም ገፊፋ ወሲዳቶ ዘላ እቲ በዓል ራማ በዓል ዓድዋ ዘብል ቦታታት እዩ። ስለዚ ጥሜት ኦረዲ ጀሚሩ ከም ዘሎ እያ ትዛረብ ዘላ ማለት እዩ። እዚ ጥራሕ ግን ኣይኮነን። እቲ ካልኣይ ከ እንታይ እዩ ዝገብር ዘሎ መስለካ? ሕጂ እንታይ እዩ ዝገብር ዘሎ ኣብይ? ነቲ ጥሜት ሲ ይቐፅል፣ ንዕኡ ዘሰናኽል ዝኾነ ነገር ክንገብር የብልናን። ነቲ ጥሜት ዝቐፅለሉ ክቐፅል ከሎ ሲ ንዕኡ ኣብ መንጎ ኣቲና ንሓገዝ ገለ ገለ ዝገብረሉ እዚኣ እያ እታ ዝዓበየት ኮይና ዘላ። ምስኣ ተወሲኻ ከዓ እንታይ ገይሮም ኣለዉ? ዶብ ከዓ ክንዓፅዎ ኣለና። ዶብ ናይ ብሱዳን ማለት እዩ። ብኣ ጥራሕ ዘላ ክሃድሙላ ዝኽእሉ ህዝቢ እንተ ደኣ ብጥሜት ብርቱዕ ህዝቢ ኮይኑ። ሕጂ ሎም መዓልቲ ዝወፀት ኣላ። ንመጀመርያ ግዜ ትማሊ ክልተ ሰብ ጥራሕ ንክስታይ ኣትዮም፣ ንሱዳን ኣትዮም። ብማእታት ዝኣትዉ ዝነበሩ ሎም መዓልቲ ትማሊ ክልተ ሰብ ጥራሕ ኣትዮም። ብምሉእ ዓፂሞ ማለት እዩ። ኣብ መንጎ ሕጂ ክጠፍእ ዘሎ ህዝቢ ርአ። መዓት ህዝቢ ይጠፍእ ዘሎ ሰብ ዘይረአ ኣብቲ ናይ ኣምሓራ ክልል ኣትዮሞ ዘለዎ ማለት እዩ። ንሱ ጥራሕ ከዓ ኣይኮነ፣ እቶም ናይ ኣምሓራ ክልል ከዓ እንታይ እዮም ገይሮም እንድሕር ርኢኻ ኮይንካ መጀመርያ ክሰጉ ጀሚሮም። ህዝቢ 50,000 60,000 ምስ በፅሐ ድሓር ሽም ናይ ኢትዮጵያ ክኸፍእ ምስ ጀመረ፣ እዞም ጋዜጠኛታት ኣብኡ ከይዶም ክዛረቡ ምስ ጀመሩ እንታይ ክገብሩ ጀሚሮም? ሽዑ እቶም ናይ ኣምሓራ ኣብኡ ዘለዎ ሰራዊት ንውሽጢ ትግራይ ከም ዝሃድም እዮም ገይሮሞ። 1 ሚልዮን ዝኸውን ህዝቢ ንውሽጢ ትግራይ ከም ዝሃድም ገይሮሞ። እዚ ባዕላቶም እቶም ናይ እዚ ሓድሽ ምምሕዳር ዘሎ ናብ መቐለ ዝሃብዎ 2.2 ሚልዮን እዩ ምሽ ዝብል እቶም ስደተኛታት፣ ካብዚኦም ፍርቆም ካብ ምዕራብ ትግራይ ተሰጒጎም ዝመፁ እዮም እዞም ሰባት እዚኣቶም። ሕጂ ከመይ ገይሮም የዳልውዎ ከም ዘለዉ ርእስኻ ነው። እታ ፕላን ሲ ክሊየር እያ ነው። ነታ ጥሜት ፍጠርዋ። ምክንያቱ እዚ ብድርቂ ዝመፀ ጥሜት ኣይኮነን ዘዛርበና ዘሎ፣ ባዕላቶም ዝፈጠርዎ ጥሜት እዩ። እምበር ኣብ ባይታ ኸ እንድሕር ርኢና ከዓ፣ ኣብ ባይታ ከዓ እዚ ንክሪኦ ዝፀናሕና እዩ። እቲ ምሻለካ ገዛውቲ ምንዳድ በል። ሕጂ እንታይ እዩ ዝብል ነይሩ? ፍርቆም ናይቶም ስደተኛታት ልዕሊ 1 ሚልዮን ማለት እዩ፣ ገዛውቶም ዝነደደ እዩ። ሰብ ቦስኻ ብፋሚሊ ብፋሚሊ ተወፂኻስ 100,000 ዝኸውን ብውሕዱ ሲ ነዲዱ ኣሎ ገዛውቲ ማለት እዩ። ኣይ ሚን ኣልማማ እዩ እቲ ነገር ዝግበር ዘሎ ነው። ብወገን ኤርትራ ዝመፁ ከዓኒ እንታይ እዮም ገይሮም? እዚ ኩሉ ግፍዕታት ዘካይድዎ ዘለዉ ሓደ ካብቲ ዝገብርዎ ዘለዉ ነቲ ህዝቢ ከመይ ጌርካ ተፈናቕሎ፣ ነቲ ዘይተፈናቐለ ህዝቢ ከዓኒ ከመይ ጌርካ እኽሉ ወሲድካ ብጥሜት ከም ዝመውት ትገብሮ። እዚኣ እያ እታ ፕላን፣ ተረዲኻላ? ተዋዲዶም እዮም ሰሪሖምላ ዘለዉ። ስለዚ እንታይ ክብለካ ዘለ፣ እቲ ዝዓበየ ሳዕቤን ናይዚ ጨኸና ናይ ኤርትራ ነዚ ንምምፃእ ብርቱዕ ዝኾነ ጥሜት ጌርካ ምስ ኣምሓራን ምስዞም ናይ ኣምሓራ ሓይልታትን ምስዚ ናይ ኣብይ ሓይልታትን ቶ ፌደራል ፎርስ ተሰማሚዕካ ኣብ ውሽጢ ከመይ ጌርካ ንህዝቢ ተፈናቕሎ፣ ነቲ ዘይተፈናቐለ ከዓኒ ከመይ ጌርካ ንብረቱ ቁሚጥኡ ተንድዶ እኽሊ ከም ዘይብሉ ትገብሮ። ሕጂ 4.5 ሚልዮን ሕሰቦ እስኻ ነው። ካብ ፍርቂ ንላዕሊ ህዝቢ ትግራይ ማለት እዩ እዚ ነው ኣብ ጥሜት ኣትዩ ዘሎ። ከምዚኣ ጌርካ ከመይ ጌርካ ሽዑ ብህልቂት ብጥሜት ተጥፍኦ? እዚኣ እታ ፕላን። ነዚኣ ከኣልና ክንብለላ ዘለና ማለት እዩ። እዚኣ እታ ንዓይ እታ ዝዓበየት ሳዕቤት እዚኣ ዓጂባህኒ ዘላ። እቲ ካልእ ንሕደጎ ንነዊሕ እዋን ገለ መለ ስለ ዝኾነ ማለት እዩ። ዮሴፍ፣ ንግዜኻ ኣዝየ ዘመስግን። እቲ ዘሎ ብስእላዊ ብዝኾነ መገዲ ኢኻ ኣቕሪብካልና ዘለኻ ኣብ ትግራይ ዘሎ ኩነታት። ብዙሓት ሰባት ድማ ክርድእዎ ተስፋ ገብር። እዚ በዚ ኣጋጣሚ ግን ኣብ መወዳእታ ዘቕርበልካ ሕቶ፣ እንታይ ክግበር ኣለዎ? እዚ ኩሉ እናገለጽናዮ ዝመጸና ሽግራት ኣብ ትግራይ ኣቢሉ ዘሎ፣ ብፍላይ እዚ ሳዕቤን ናይዚ ዘርኢ ምጽናት ወይ ድማ ጂኖሳይድ እዩ ዝፍጸም ዘሎ ኣብ ትግራይ። ክሊርሊ ኣብ ትግራይ ዝካየድ ዘሎ ኩናት ኣንጻር ህወሓት ኣይኮነ፣ ኣንጻር መንግስቲ ትግራይ ኣይኮነ፣ ኣንጻር ትግራዋይ፣ ኣንጻር ህዝቢ ትግራይ ዝግበር ዘሎ፣ ህዝቢ ትግራይ ካብ ገጽ ምድሪ ንምጥፋእ ዝግበር ዘሎ ኩናት እዩ። እዚ ኩናት እዚ ድማ ብሰለስተ ጸላእቲ ዓበይቲ ሓይልታት ተዋዲዶም እዮም ዝሰርሑ ዘለዉ። ህዝቢ ትግራይ ብጥሜት ኣጥሚኻ ኣድኪኻ ኣብኡ ንምጥፋእ ዝግበር ዘሎ። እንታይ ይግበር ዘሎ ኣብ መወዳእታ ዮሴፍ ብወገንካ? ወል ንሕና ናይ ሎማዓንቲ ዕላለይ ኣዝየ ዘመስግን ዮሴፍ፣ ኣብ ቀረባ እውን ክንረኽበካ ተስፋ ገብር። ሕራይ፣ እንታይ መስለካ፣ ንሕና ኣብ ደገ ኮይና ዘለና ብጀካ ኣውያት ንገብሮ ነገራት የብልናን። እሳ እታ ዓቕምና ማለት እዩ። ሓገዝ ኦፍ ኮርስ ክትገብር እንድሕር ዝርከብ እንተዝኸውን፣ ክወፁ ዝኽእሉ እንተዝኽእሉ ካልእ ማለት ኣሎ። ግን ኣብዛ እዋን እዚኣ ኣውያትና እያ ነው እቲ ዝግበር ዘሎ። ሪኢኻ ኣለኻ ሕጂ ከምዚ TMH ንስኻትኩም ትገብርዎ ዘለኹም፣ ከምዚ ሕጂ ኣነ ዝገብሮ ዘለኹ፣ እቶም ተወፂኦም ኣብ ደገ እቶም ህዝቢ ምሻለካ ኡይ ዝብልዎ ዘለዉ፣ ፅሑፋት ዝወፅእ ዘሎ ብትዊተር ይኹን ብገለ ይኹን ብዙሕ ነገራት እዩ ዝግበር ዘሎ። ይኹን እምበር ኣነ ኣብዛ ሰዓት እዚኣ ሓንቲ፣ እቲ ካልእ ኩሉ ይግበር ስለ ዘሎ፣ ምሻለካ ንምሳሌ ሕጂ ንኢትዮጵያ እንታይ ዓይነት ሃገር ይመፅእ ከም ዘሎ ዳርጋ እቲ ህዝቢ ዓለም እንዳተረድኦ ይመፅእ ኣሎ ኖ። እቲ ሽግር ኮይንና ዘሎ ግዜ ዝህብ ሽግር ኣይኮነን። እቲ ኣብ ውሽጢ ትግራይ ዘሎ ከምዚ ነፅንዓዮ መፅናዕቲ ጌርና ገለመለ ዝበሃል ፅንፅዋይ፣ I mean፣ ከምኡ ኣይኮነን። እቲ ክግበር ዘለዎ ሲ ተጓይኻ ክትረድኦ እዩ እምበር ብድሕሪ ሕጂ ይግበር ዘሎ ገለ እዚ ዶ መፅናዕቲ ይገበር ብኢንደፐንደንት ገለመለ ዝበሃል ፅንፅዋይ ኣይኮነን እዩ። ሕጂ ንምሳሌ ንኢትዮጵያ ዳርጋ ምሻለካ ተረዲእዎም ኣሎ እዞም እንታይ ይገብሩ ከም ዝፍትኑ ዘለዉ። ሆፕፉሊ ከዓ እዚ ሕጂ ዝመፅእ ዘሎ ናይ ኣሜሪካ ጋቨርንመንት እውን ምስኦም ተሓዊሱ፣ ንሕና ግን እታ ከነእውያ ዘለና በቃ እዛ ናይ ጀኖሳይድ እያ፣ ምክንያቱ ግዜ ክትህብ ስለ ዘየድላ። ምስኣ ተሓሒዘ ግን እንታይ እየ ክብል ዝደሊ ዘለኹ ኣነ፣ ከምቲ ግቡእ ብዛዕባ ኤርትራ ዝዛረብ ስለ ዝወዓልኩ ማለት እየ። ናብኣ ከተኩር ከምቲ ግቡእ ምሽ ኣለካ ኣትኩሮ ክግባኣ ክወሃባ ዝግባእ ዝዓበየ ኣትኩሮ ክወሃባ ዝግባእ ናይ ኤርትራ ጉዳይ እዩ ነይሩ። ናይ ኤርትራ ምእታው ማለት እየ ኣብ ውሽጢ ትግራይ ነው። ንምሳሌ እንድሕር ወሲድናዮ ኮይና እቲ ዝገበሮ ተዛሪብና ኣለና። እቲ ግደ ናይ ኤርትራ ኣብኡ ዘሎ ሲ I mean ዘይበሃል ክስታይ ነው ግደ እዩ ዘለዋ። ስለዚ ንሕና ሲ እቶም ኣብ ደገ ዘለና ንኹን ይኹን ምሽ ኣለካ ውይ ክንብል ከለናስ ንምንታይ ኢና ንኤርትራ ክትወፅእ ኣለዋ እዛ ዓዲ? ንምንታይ ኢና ንኤርትራ ክትእገዳ ግበሩላ? ንምንታይ ኢና ንኤርትራ ኤድ ብምሉኡ ምሳሌ ኤውሮጳ ዩኒየን ሲ ዘገርም ሲ ንክስቶ ንኢትዮጵያ ኤድ ካት ገይሮም ሲ ንኤርትራ ኣይገበሩላን ክሳብ ሕጂ ንምሳሌ። ሕጂ ኣብኡ ንሰልፍ ኣለና በሃላ እየ ነው። ምክንያቱ እቲ ግፍዒ እቲ ዝኸፍአ ግፍዒ ዝግበር ዘሎ ብኤርትራውያን እቲ ምክንያት ንሓገዝ ሕሰብ ወስኻ ምክንያት ንሓገዝ ኤርትራ ከይግበር ከዓ ሓደ ካብቲ ምክንያታት ንበዓል ኣብይ ንምሳሌ ከይገብርዎ ዘገድዶም ዘሎ ናይ ኤርትራውያን ሰራዊት ኣብኡ ምህላው ክፍለጥ ኣብ ዓለም ኣፀቢቑ ስለ ዘይደልይዎ እቲ ብኤርትራውያን ዝግበር ዘሎ ግፍዒ ኣብ ውሽጢ ትግራይ ከዓ ንዓለም ክፈልጦ ስለ ዘይደልይዎ ሓደ ምክንያት እዩ። ስለዚ ናይ ኤርትራውያን ምውፃእ ሲ ነቲ ሓገዝ እውን ንጠቕሞ ማለት እዩ። ነቲ ሓገዝ ክወሃብ እንድሕር ኮይኑ ሲ ነቲ ሓገዝ እውን ንጠቕሞ ማለት እዩ። ካብኡ ሓሊፍካ እውን ሕሰብ ንስኻ ፅባሕ ንግሆ ተገዲዶም በዓል ኣብይ እኽሊ ክህቡ እንድሕር ጀሚሮም ሲ ንዓድዋ ነክሱም ገለመለ እንድሕር ወሲዶም ኣብቶም ኤርትራውያን ዘለውዎ ሲ እዞም ህዝቢ እዚኦም ምንም ክሳይ ዝዓጅቦም ኣይኮነን ነው። እንተ ደኣ ነቶም ተጋሩ ባዕላቶም ዘፍረይዎ እኽሊ መንጢሎም ይወስዱ እዮም ኮይኖም ሲ መን እዩ ክኸልኦ መን እዩ ክኽልክሎም እዞም ሰባት እዚኣቶም እቲ ሓገዝ ዝተዋህበ ተሰኪሞሞ ንዓዶም ንኸይወስድዎስ መን እዩ ክኽልክሎም? ተዲኸኒ ክወስድዎ እዮም። ብምንም እንተደይ ወሲዶም ከዓ ከምቲ ፀይቂ ዝፅይቕዎ ከቃፅልዎ ከብልዎ ገለመለ እዮም። ምክንያቱ የብሎምን መትሓዚ የብሎምን ገደብ የብሎምን ኣብቲ ሓንጎሎም እዞም ሰባት እዚኣቶም። ስለዚ ናይ ኤርትራ ምውፃእ እንታይ ይጠቅም ማለት እዩ? ነቲ ዝኣቱ ሓገዝ እውን ክኣቱ እንድሕር ኮይኑ ምሽ ኣለካ ብዓብዩ ሓገዝ ርከብ ማለት እዩ። እታ ምስኣ ኣተሓሒዘ ከዓኒ እቲ ቀንዲ ከምዚ እምነ ኩርናዕ ኮይና ዘላ ኣብዚ ኣልያንስ ኣብ መንጎ ኣምሓራን ትግራይን ባዞም ኢትዮጵያን ኤርትራን ከዓኒ እታ ቀንዲ እምነ ኩርናዕ ኮይና ዘላ ኤርትራ እያ። ንሳ እያ እቲ ኩናት ተካይደሎም ብገለመለ ዘላ። ንሶም እንድሕር ወፂኦም ጥራሕ እዩ ምሽ ኣለካ እንተ ንሰላም ክኸውን እንተ ካልእ ዓይነት ፍታሕ ክረክብ እታ ሃገር ክትከውን ዘለዋ። ስለዚ ሲ ካብ ኩሉ ካብ ኢትዮጵያ ንላዕሊ እኳ ደኣ ኣነ እንታይ ኮይኑ ይስማዓኒ ዘሎ ኣብ ኤርትራ ኣትኩሮ ክግበር ኣለዎ። ንኤርትራውያን እውን ከምኡ ጥቕሚ ኣለዎ ነው። ምክንያቱ ድሕር እቲ ዓዲ ወፂኡ ሰላም ረክብ መዓት ሰብ እዩ ዝሞቶም ዘሎ ቀሊል ኣይኮነን። እቲ ኮይና መዓት ሰብ እዩ ዝመውት ዘሎ። ኣብ ልዕሊኡ ከዓ ምሽ ኣለካ ስደተኛታት ኤርትራ መዓት ይውፅዑ ኣለዉ። ንሳቶም እውን መስተንፈሲ ይረኽቡ ማለት እዩ። ብዓብዩ ግን እቲ ሰብኣይ እቲ እከይ ግብሪ ምሽ ኣለካ እቲ ኢሳያስ ነው። ንሱ እዩ ነዛ ኩላ ነገር እዚኣ ዝኣልማ ዘሎ። ንሱ እዩ እዚ ኩሉ ህውከት ኣብታ ሃገር ዝፍጠር ዘሎ። ኣብዛ ሰዓት እዚኣ ሲ ኣብኡ ክንሓንቆ ሰብ እዚ ምሽ ኣለካ ክኸሰስ ይኹን ብኩሉ ይኹን በቲ ሁማኒታርያን ዝገብሮ ይኹን በቲ ዘምፅኦ ዘሎ ሳዕቤን ይኹን ትግራይ ጥራሕ ዘይኮነ ነቲ ሙሉእ ዞባ ዘምፅኦ ዘሎ ይኹን በዚ ኩሉ ምክንያት እዚ ርኢኻ ናብኡ ኣትኩሮ ክንገብር ኣለና ኢለ እየ ዝኣምን።